ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ናብ ጫካ በል ዝጎደሎ፣ ናጸርካዮም ጸረካዮም ዝሎ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ድምፂ እልልታ ይበስዕ ኣሎ፣ ሓይሊ መግዛእቲ። ጅግና ባና ናጽነት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንጸርካዮም ጸረካዮም ድሮ፣ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ። Quality Live number one. Number one. ኣብ መጋቢት ወዘ ካብታ መዝገብ ንፍጹም መጥቃዕቲ ንግብግብ ንጭረት ፍጻመ ዘየላዝብ ይከኣሎ ክደብ ዘበዘብ ይከኣሎ ክደብ ዘበዘብ ሓመድ ድቤና ዶ ንኽርክብ። ዛህራ ዓሊ፣ ጓል ዓሊ። ድቤና ዶ ንኽርክብ። ሰላም ኣና ወዶ። ዕርዲ ሓራስ ሓርማዝ ዕርዲ ድማ ዕርዲ ቴስታ ዘንቆልቁል ምሩባ ፈልከትና ዶ ረኺበን ጸበባ እኩት በለን መሬት ምስ ኸባ ተኸብኪበን ናብ ቆባይ ዓለባ ዱዳ ተቐበለን ከም ዛሬባ ይከኣሎ ጅግና ይከኣሎ ድምፂ እልልታ ይጎስዕ ኣሎ ሓይሊ መግዛእቲ ይጎስዕ ኣሎ ይክብከብ ኣሎ። ሃየ መንእሰይ ኣርክቦ ጅግና ባና ናጽነት ወሊዑ። ዓዲ ሽሩም ታንኪ ምስ ለኮታ ክሳድ ምሽናቕ ውዒልካ ዶ ናንታ ኣብ ዓበትና ናብ ቃሕተም ሰዓታ ኣብ ዓበትና ናብ ቃሕተም ሰዓታ ኣይረኸብኩን ስኢነ መሰታ ይከኣል ሂብካያ ዛንታ ይከኣል ሂብካያ ዛንታ ይከኣል ይከኣል ክኾም ምድረ ሰማይ ስዩም ኣበልካዮም ዛሕላይ ማህላይ ንሒዝካዮም ስኢኖም ተማልኣይ መሲዎም ዶ ዓሪብዎም ፀሓይ መሲዎም ዶ ዓሪብዎም ፀሓይ ከምዚ ሕጂ ደልዩ በፀሓይ ከምዚ ሕጂ ደልዩ በፀሓይ ድምፂ እልልታ ይጎስዕ ኣሎ ሓይሊ መግዛእቲ ይስቕ ኣሎ ይኽብከብ ኣሎ። ሃየ መንእሰይ ኣርክቦ ጅግና ባና ናጽነት ወሊዑ ባና ባና ናጽነት ባና ናጽነት ወሊዑ ባና ባና ናጽነት። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኩሉ ዓለም ኮንኩም ትከታተሉ ዘለኹም መደብና መደብ ደቂ ሓደ ልቢ ደጊመ ሰላም፣ ከመይ ኣምሲኹም፣ ከመይ ቀኒኹም? ሕራይ እምበኣር ናይ ናጻ ዘተ ኣብዚ መደብና ቀሪብና ኣለና። ናጻ ዘተ ክንብል ከለና ኣብ ህሉው ዘለና ኩሉ ማለት እዩ። ኩሉ ግዜ እዚ ንሕና ዘለናዮ ሃዋህው ኣበይ ገጽና እንታይ ንገብር ኣለና፣ ህሉው ፖለቲካዊ ህሉው ሃዋህው ብሓጺሩ ንህዝብና ንሃገርና ዝምልከት ኣብዛ ኣተኪርና ናፃ ዘተ ንሎም ምሸት መደብና መደብ ደቂ ሓደ ልቢ ሒዝናልኩም ቀሪብና ኣለና። ኣብዛ ኣተኪርኩም ወይ ኣተኪርክን ክትብሎ ዝደሊ ወይ ክትብልዎ ዝደሊ ከዓ ከምቲ ልሙድ ኣብ ኢንባክስ ሃይበሉኒ ግዜ ንጠቐመሉ ናይ 1 ሰዓት ፕሮግራም እዩ ዘለና። ስለዚ ኣብዚ ናይ 1 ሰዓት ፕሮግራምና ከዓ ንኩላህና ኣሳታፊ መታን ክኸውን ሃይበሉኒ ኢኹም፣ ኣነ ከዓ ዕድል ክበኩም እየ። ስለዚ ስጋብ ሃይ ትብሉኒ ከዓ ሓንቲ ሙዚቃ ከጋብዘኩም እየ ማለት እዩ። እ? ምስዕሳዕ ገለ ከመይ ኢኹም? ምስሕታር ትፈትዉ ዲኹም? ኣበይ እሞ? ኣስሕበካ ወዲ። ጠዋሊ፣ ጠዋሊ ማማ ዓሊ ዛህራ፣ ማማ ንዓኺ ዶ ይኸውን ኣይኹን? እስኪ በል ሓንቲ ጽብቕቲ ትግረ ክረክብ እየ። ንዓኺ ትኸውን ክረክብ ኣለኒ። እዚኣ ንማማ፣ ማማ ዓሊ፣ ማማ ዓሊ፣ ማማ ዛህራ ዓሊ። ግደይ በራኺ፣ ሰላም፣ ሰላም። ሚሎ ኦይል። ኩማል በደም እንገቢ ብላበትኩም ብሎሶ ብናኩም ወድቕ ብዴኩም ተሩሱ ታሪኽ ዓቢ ሓደኩም መሰርጎት ለቡሱ። ፍንቲት ፈታይ ትትረሳዕ ሐቆ ስኒን ሰፈላል። ማል ወንዋይ ልዳወር መስል ጋዝ ክም ጽላል። ወጠን ለሓግል ክሪቱ ክፍ ሐመቅ ወከይሓል። አማነትኩም ምድርኩም ፋሽ ሐበን ወገማል። ወማል በደ ምን ገብእ ብላበትኩም ብሎሶ። ብናኩም መምወድቕ ብዴኩም ተሩሱ። ታሪኽ ዓቢ ሐደግኩም መሰርጎት ለቡሱ። እትፋኔኩም ብስሜት ዓባይ ዲመ ይትበዴ። እተፊነ ሸባቢ ውግላዕልኮ ሸኬ። ኢጀብጀብ ወይስን ስሜት ወጠን ለልሐዜ። ፋይሽ ትንቱ ገናድል ሻን ምንቱ ልተርኬ። ፍንቲት ፈታይ ትትረሳዕ ሐቆ ስኒን ሰፈላል። ማል ወንዋይ ልዳወር መስል ጋዝ ክም ጽላል። ወጠን ለሓግል ሰላም፣ ሰላም፣ ጀሚል ዓብዱልዋስዕ። ሰላም፣ ከም ሕጂ ትኣትዉ ዘለኹም። አማነትኩም ምድርኩም ፋሽ ሐበን ወገማል። ካብ ጸላኢ ዝሰለቦ ግእዝ። ባህታ ሓጎስ እምብል ወደንጌር ወሻር ፈናቱ ልምስል ልስሓቅ ወዳግም ቻከት ደልቶኖሽፋ አዳመረ ይምሳፍር ሰርኩም ሔርደት ጋብቱ ወሰርኩም ስጋ ደራድር እንቱም ሰርኩም ሔርደት ጋብቱ ሰርኩም ስጋ ደራድር ሰርኩም ብሰለስል አንስ መብላት ለአስር እንቱም መግዓት እንቱም ግልገቢል ሓድር መስኪን ሸዓብ ሶማል ምን አብያቱ ፋግር። ሕና ዓድልቱ ልሕክምና ወአምሪካ ኢርሃብ ወሐሳራት። ሕና አማንተ መብላስና ወአምሪካ ሐሰት ወአፍላማት። ሕና ታሪክ ነትሓሰስ ወአምሪካ ስምረት ምስግና። ሰላም፣ እቶም ሕጂ ትኣትዉ ዘለኹም ኩላኹም። ፀሃየ ወልደስላሴ። አምሪካ እሳት ታትካሬሕ ወሕና ናትካስና። ወልደ ጸጋይ ወጸጋይ። አምሪካ ኮናት ታባሌሕ ወሕና ደማድማ። አምሪካ ዋልዳይት። ሄሎ፣ ተስፋይ። መርሓባ፣ መርሓባ። መርሓባ፣ መርሓባ፣ ተስፊት፣ ከመይ ኣምሲኻ? ኩሉ ሰላም ድዩ? ከመይ ኢልካ ኣለኻ? ደሓን ዲኻ? ኩሉ ሰላም እዩ ሓቢቢ፣ ኣነ ኩሉ ሰላም እዩ። ከመይ ከ? ጥዕና? ጥዕና፣ ሰላም ኢና። ማሽ ልሓል፣ ኩሉ ኸይር እዩ። ከመይ ብወገንካ? ፈጣሪ። ሰላም ኢና፣ መስገን። ግርም፣ ሕራይ ትከታተል ኣለኻ መስለኒ፣ ኣብ ላይፍ እየ ዘለኹ። እወ፣ ሓንቲ መልእኽቲ እንድየ ክበካ ደልየ። ሕራይ፣ ወልካም፣ ሕራይ። ሕጂ ኣብዚ ሃገረ እስራኤል ዝተገብረት እያ፣ ብዛዕባ እዚ ቅድሚ ሕጂ ኣብ ቤተክርስትያን ዕግርግር ገይሮሞ ዝነበሩ ነቲ ዲያቆን ዝሃረሙ፣ እዞም ተፈንጭሎም ዘለዉ ካብቲ ቤተክርስትያን ናይ ኦርቶዶክስ ኤርትራ ተፈንጭሎም ከይዶም ዘለዉ ሕጂ እውን ምትእትታው ናይ ወያኒ ጳጳስ ኣምፂኦም ኣብ ገዝኦም ኮይኖም እቶም መዘምራን ዝነበሩ ዲያቆናት ገይሮሞም፣ እቶም ዲያቆናት ዝነበሩ ከዓ ካህናት ገይርዎም ኣብ ገዛ ገይሩ ቀቢእዎም። ከምዚ ስለ ዘሎ ስእልታት ናቱ ብምሉኡ ከዓ ዶኮሜንት ናቶም ስለ ዘሎ፣ እዚ ከዓ ንኩላትና ዝምልከት ስለ ዝኾነ ነዚ ክሕብረካ ኢለ ናባኻ ክሰዶ። ሕራይ፣ ሕራይ ተስፋይ፣ ኣብኣ ከለኻ ንፅርቲ ክትኮነለይ ፅቡቅ እወ። ናፃ ዘተ እንድዩ፣ ኣብ ፅቡቅ ስለ ዝደወልካ። ካብቲ ቤተ ክርስቲያን እወ። ተፈንጭሎም ዘለዉ እንታይ ስለ ዝኾኑ እዮም ተፈንጭሎም? ሕጂ ኣብ መብርሂ ካባኻ ደሊ ኣለኹ። እንታይ ስለ ዝኾኑ እዮም እንታይ ተፈንጭሎም? ካብቲ ቤተ ክርስቲያን መፈንጨሊኦም ሲ እንታይ እዩ? እዚኦም መፈንጨልኦም፣ ነዚ ስርዓት ህግደፍ ንምውዳቕ ስለ ዝኾነ፣ ነዚ መንግስቲ ፅላኣት ስለ ዘለዎም፣ ምስቲ መንግስቲ ኣብቲ ሃገር፣ ገበን ፈፂሞም ዝመፁ፣ ብገበን ተመራስሑ ስለ ዝኾኑ፣ ሕጂ እውን ኣብዚ ኮይኖም ኣቦና ተኣሲሩ ኢሎም ከዓ ጉዝጓዝ ነቲ ናይ ኣቦና ተኣሲሩ እንዳበሉ ዝገብርዎ ዘለዉ ደኣ እምበር ወላ ሓንቲ ካልእ የብሎምን። እዚ መስል። መርሓባ። ሕራይ፣ ካልእ ምናልባት እቲ ዝጥቀምሉ ዘለዉ ታቦት፣ ፈልዮም እንድሕር ኮይኖም ታቦት ዝበሃል ኣሎ። እቲ ታቦት ከ ካበይ እዮም ረኺቦሞ? እቲ ታቦት ገሊኡ ካብ ግብፂ እዩ። ገሊኡ ከዓ ካብ ኢትዮጵያ እዩ። ገሊኡ ከዓ ካብ ኤርትራ ዝመፀ እዩ። ስጋዕ ሕጂ እቲ ናይ ኤርትራ ሒዞሞ ኣለዉ፣ ምስኦም እዩ ዘሎ። እቶም ኣቦታት ካብ ኤርትራ መፂኦም፣ ስጋብ ዝገብርዎ ኣብ ትሕቲኦም እዩ ዝርከብ። እቶም ተፈንጭሎም ዘለዉ ዝጥቀምሉ ታቦት የድልየ። እዚኦም ተፈንጭሎም ከይዶም ዘለዉ ካብ እንዳ መዲና ዓለምን እንዳ ማርያምን ተፈንጭሎም ከይዶም ዘለዉ እዮም። እዞም ከምዚ ዝገብሩ ዘለዉ ሕጂ እውን። ኦኬ፣ ካብ እንዳ መድሃኒ ዓለምን፣ ኦኬ። እንዳ ኦኬ። ማርያም ክልተ ታቦት እንዲ ነይሩ ኣብዚ ሃገር እስራኤል። ሕጂ ግን ተፈንጭሎም ካብኡ ዝኸዱ ስለ ዘለዉ ቅድሚ ሕጂ እውን ኣብ ቤተክርስትያን ተባኢሶም ተሓራሪሞም ነይሮም። ትዝክሮ በዓል ዲያቆን እስራኤል ዝበሃሉ፣ ሃሪሞም ኣብኡ ምስ ኣዕገርገሩ ተፈንጭሎም ከይዶም ነይሮም ሲ ካልእ ግዜ መፂኦም ከዓ ንሕና ክንቅድስ ኢና ኢሎም ብሓይሊ፣ ክኣትዉ ደልዮም ኣብቲ መንበረ ታቦት ኣብኡ ተባኢሶም ማለት እዩ። ተሃሪሞም እቲ ቤተክርስትያን ዕግርግር ምስ ኮነ ተዓፅዩ ነይሩ። ንሕና ከዓ ኣኽፊትናዮ ማለት እዩ። ብዛዕባ፣ ተረዳዲና ምስ መንግስቲ እስራኤል ናይ ህዝቢ ስለ ዝኾነ ኢልና ኣኽፊትናዮ። እዚ ኣነ ሕጂ ዝዛረበካ ወይ ዝሰደልካ ዝብለካ ዘለኹ ካብ ደቂ ሓደ ልቢ እዩ። ኦኬ። እዚ መስል እዚ ጉዳይ እዚ፣ ነዚ ጉዳይ እዚ ከዓ ብቐረባ ዝከታተሎ ወይ ዝኣልዮ ከዓ ኦኬ። የለን። ምኽንያቱ እዚ ጉዳይ እዚ ሓደ መፍትሒ እንተዘይተገይሩሉ ክኸውን ኦኬ። ኣይክእልን። ቴንክ ዩ፣ ኣዝየ የመስግነካ ተስፋይ። ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ ኣዝየ የመስግነካ። ኣዝዩ ኣገዳሲ ዝኾነ ኢኻ እውን ሂብካና ዘለኻ፣ ናፃ ዘተ እውን ስለ ዝኾነ ኣብዚ ኣተኪሮም ካልኦት ክውስኹ ዝኽእሉ እንተልዮም ዕድል ክንህብ ኢና፣ እንተዘይኮይኑ ግን ብጣዕሚ የመስግነካ ተስፋይ። ቴንክ ዩ። ጽቡቕ እሞ ሰደልካ እያ ንዓኣን ክትርእየን ኢኻ። ኣራይ። ቴንክ ዩ። ስደደለይ ድሓነ ኣራይ። ኦኬ፣ ቴንክ ዩ። ሕራይ ካልኦት እንተለኹም እውን ዕድል ክንህብ፣ ምኽንያቱ ኣልዒልዎ ዘሎ ኣርእስቲ ክብድ ዝበለ እኳ እንተኾነ ግን ክንዘራረበሉ እውን ግዴታና ስለ ዝኾነ ማለት እዩ። እዋናዊ፣ እዋናዊ፣ እዋናዊ። ኦኬ። እዚኣ እዋናዊ ትበሃል ሲ ብእዋናዊ ትብል እኮ ተዋሪድና። እዋናዊ ህልው ኩነታትና ገዲፍኩም ህልው ኩነታት ናይ ቻይና፣ ህልው ኩነታት ናይ ኣሜሪካ ክንብል እኮ ተዋሪድና እኮ። ባዕልና ደጓትር ኮይኑ ባዕልና፣ እ? መን እዩ ጽሒፍዎ እንታይ እዩ ገለመለ ከይበልና ሸር፣ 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 ሸር። ኤኒወይ፣ ሕራይ ምናልባት ዋላ ኣብ መንጎ ብዛዕባ እዚ ናይ እስራኤል ተላዒሉ ዘሎ፣ መብርሂ ክህብ እየ ድብል እንተሎ ጽቡቕ እዩ። እንተዘይኮነ ግን ኣብዚ ኣመልኪትና ንሕና እውን ከም መደብና መደብ ደቂ ሓደ ልቢ ገለ ክንብሎም ማለት እዩ። ገለ ክንብል ግን ንሕና ጸርፊ ዘይኮነ፣ ከም ማዕዳ ወይ ከም ምኽሪ። ምናልባት ቤተ ክርስቲያን ክንብል ከለና ክርስቲያን ዝእከብሉ ቤት እዩ። ቤተ ክርስቲያን ማለት ኩሉ ግዜ ክርስቲያን ዝእከብሉ ኮይኖም ኣብ ደገ ዝኣበስካዮ ዝበደልካዮ፣ ኣብ ደገ ዘርሳሕካዮ፣ ኣብቲ ቤት ከይድካ ንልብኻ ተፅርዮ ማለት እዩ። ቤተ ክርስቲያን ትርጉሙ ካልእ ዘለዎ ኣይመስለንን። ካብዚ ሓሊፉ ክርስቲያን ንኽትከውን ሰለስተ ነገር ጥራይ ዘድልየካ። ጎቦ ኣይትደይብ፣ ቁልቁል ኣይትውረድ፣ ኣብ ባሕሪ ኣይትእቶ፣ ገለ ኣይትእቶ። ፍርሃት እግዚኣብሔርን ኣኽብሮት እግዚኣብሔርን ፍቕሪ እግዚኣብሔርን ዝህልወካ ኢኻ ጥራይ ኣነ ክርስቲያን እየ ትብል። ካብዚ ንላዕሊ ክርስቲያን ክገብረካ ዝኽእል 8 ኪሎ መጠምጠሚ፣ 8 ኪሎ መስቀል ስለ ዝኣሰርካ ወይ 30 ኩንታል ዝኸውን ከበሮ ስለ ዝሃረምካ ክርስትና ዝገብረካ ነገር የለን። ከም ንፈልጦ ነቦታትና ካብ ምህሮ ኣእምሮ ዲያቆናት ዋላ እንተዘይኮንና ኣቦታትና እንታይ እዮም ገይሮም ኣዕብዮምና? ንሕና ብባህላውን ሃይማኖታውን ተላዕጢጥና ዝዓበና ሕብረተሰብ ኢና። ኣይትስረቕ እንተኢልካ እግዚኣብሔር ከምኡ እንተኢሉ ኣቦኻን ኣዴኻን ከ ኣይትስረቕ እዩ ዝብል። ኣይትሓሱ እንተኢልካ ኣብኡ እውን ኣይትሓሱ ኣሎ። ካብኡ ወሲዶም እዮም ንዓና ምሂሮምና ኣቦታትና። ንሰብ ኣይትበድል እንድሕር ኮይኑ ቤተክርስትያን ሰብ ኣይትበድል እዩ። ኣብ ዓድና ምስ ባህሊ ዝተኣሳሰረ እዩ። ምስ ስድራ ንሪኦ ዘለና ሃይማኖት ግን ናበይ ገፁ እዩ ዝዕንድር ዘሎ? ናበይ ገፁ እዩ ዝዕንድር ዘሎ? ኣበይ ገፁ እዩ ከድጎይ ዘሎ? ልጓም ዘይብሉ ፈረስ ኮይኑሲ ናበይ እዩ ዝጋልብ ዘሎ ብሓፂሩ? ኣነ እቲ ዝገርም ሓደ ካህንሲ ኣብ ሰማይ ትነብር ኣቦና እንተኢልካ ኣይተሓዝሎ እየ፣ ብሃይማኖት ኣይኮንኩን ዝኣቱ ዘለኹ፣ እቶም ካልእ ከይትርድእዎ። ኣብ ሰማይ ትነብር ኣቦና ክብለካ ከሎ ሓንቲ ቃል ጥራይ ትርጉም ዘለዎ፣ ካብዚ ኩሉ ኮለል ኢልካ። ኣነ ንዝበደልክዎም በደሎም ከም ዝሓደግኩሎም ሲ በደል ይሕደግ በል እዩ ዝብለካ። በደል ከይሓደግካ ክትቆርብ፣ ክትሰግድ ወይ ከዓ ክትዝምር እውን ዝሰምዓካ የለን። ክሕደገልካ እንተኮይኑ ሕደግ። ንኣፍ ኢልካ ትዛረቦ እንተለኻ ከዓ በል። እዞም መራሕቲ ሃይማኖት ንብሎም ዘለና፣ ብፍላይ ኣብዚ ኣተኪርና ኣብዚ ብፃይና ሂብና ዘሎ ተስፋይ፣ እንታወት እዮም እዚኦም መራሕቲ ሃይማኖት? መን እዩ ትቦ ዝብልዎ ዘለዉ? ኣቦ ዝኣሰሩ ኣቦታት እዮም ኣሲሮም። ኣቦታት ዝኣሰርዎ ድዮም? ኣቦታት ዝወገዝዎ ድዮም? ኣብኡ ናይ ኣቦ ኣቲኻ እዚ ቅኑዕ እዩ፣ እዚ ጌጋ እዩ፣ ኣብ ደገ መፂኻ ክንድዚ ፍርዲ ኣይትፍረድ ከይትፍረድ፣ እዞም ዝፈረድዎ ይፍረዱ። ንስሊኡ ክትጣበቕ ኣብ ዝኾንካ ግን ንሰማይ ምድሪ ዝፈጠረ ኣለኩ ኣላህ ወይ ኣምላኽ በዓል ኣለዎ ኢልካ ንኹሉ ሓዳዲግካ እዩ እምበር ንኹሉ ጸባጺብካ ኣይኮነን። ኣብዚ በትርኻ ምልዓል፣ መስቀልካ ምልዓል፣ ምርኩስካ ምልዓል፣ ወይ ከዓ ቃጭልካ ምልዓል ኣይኮነን ኣብ ቤተ ክርስቲያን መፂኻ። እቶም ኣቦ ተኣሲሮም ዘለዉ ዝበሃል ዘለዉ ንዕኦም ዝኣሰረ ወይ ንዕኦም ዝቐየደ ሰማይ ምድሪ ዝፈጠረ ባዕሉ ኣምላኽ ኣሎ። ቅኑዕ ድዮም ጌጋ ድዮም ንዕኦም ንግደፎም። ልዕሊ ትብኡ ዘሎ ጳጳስ ሓላይ ክትመስል ኣብዚ መፂኻ፣ ልዕሊ ትብኡ ዘሎ መንግስቲ ካልእ መንግስቲ ክትተክል ኣብዚ መፂኻ ግን ናይ ጣቋ ይብሎኒ ኣነ ብሓፂሩ። ጣቋ ኣይኮነን እዚ። እዚ እንታይ እዩ? ዕንደራ ህውተታ እዩ። መጀመርያ እቶም መራሕቲ ሃይማኖት ሰላም እንተዘይገይርኩም ሲ ከምዚ ከማይ ዓፋፍ ደኣ እንታይ ኢና ክንከውን? ብኻራ ክንቃተል? እሞ ነዚ ፅርግያ ዝቃተል ዘሎ ሲ ቅዱስ ሓሳብ ኢኹም ትብልዎ ዘለኹም ማለት እዩ። ንሕና ሰባት ኢና። ሰባት ብሰባቱ ዘይተምሃርና። ቀሺ ዝበሎ ግበር፣ ቀሺ ገይርዎ ኢልካ ኣይትግበር ንኣምን። እዚ ሕጂ ንሪኦ ዘለና ግን ቀሺ ተሃራሪሙ ሲ እንታይ ኢና ክንገብር? ትም ኢልና ክንርኢ? ቀሺ ተፃሪፉ ትም ኢልና ክንሰምዕ? እሞ እዚ ዘለናዮ ዘመን ከዓ ዓቕሊ ክትገብር ዘይክእለካ ምኽንያታት ኣሎ። ካህን ኮይኑ ናይ እግዚኣብሔር እምበር ካህን ኮይኑ ናይ መንግስቲ ክዛረብ ኣሳርን ፈታሕን ኣይኮነን። ደኣስር ዝፈትሕ እግዚኣብሔር እዩ። ጸሎት ግበሩሉ እንድሕር ክወፅእ ደሊኹሞ ነቲ ሰብኣይ። ጸሎት ግን ንሽሙ ትፈልጥዎ እምበር ናይ ብሓቂ ጸሎት የውፅእን ይፈትሕን ምዃኑ ዘይተኣምኑ ኣቕሽሽቲ በዚሕኹም ኣለኹም መስለኒ እንተዘይተጋግየ። ኣብ ሃገር ዘሎ መዓት ሽግር እውን ብጸሎት ይቆርር እዩ ዝበሃል። ጸሎት እንተትገብሩ፣ እንተትቆርቡ፣ እንተትሰግዱ፣ እንተትጸሙ፣ እንተተጠምዩ፣ እንተተዓርቁ፣ ሰማይን ምድርን ፍጥሪ ዘይሰምዕ ኣይኮነን። ኣብቲ ውሽጢ እስራኤል ኮንኩም፣ ኣብ እስራኤል እንታይ ታሪኽ ተኻይዱ ናይ ሃይማኖት ትፈልጡ ኢኹም ኣዳዕዲዕኩም። ኩሎም እቶም ንስኹም ትነግሩና ሃዋርያ ኩኑ፣ ዋላ መላእኽቲ ኩኑ፣ ዋላ ጻድቃናት ኩኑ፣ ኸዓ ኩሎም ኣብቲ እስራኤል እዮም ነይሮም። እንታይ ሽግር ኣጋጢሞም፣ ብምንታይ ይፈትሕዎ ነይሮም ሽግሮም? ብጸሎት። ኣብ ውሽጢ ዓዲ ከሎስ እንታይ ይብሉ ኣቦታትና? ወዲ ስርሓ ማዕጾስ ዝብኢ ወስዶ ዝበሃል ምስላ ኣሎ። ኣብቲ ውሽጢ ሃይማኖት ከለኹም፣ ኣብቲ ሃይማኖት ዝተፈጥረሉ ሃገር ከለኹም፣ ትርጉም ሃይማኖት ዘይትፈልጥዎ መራሕቲ ሃይማኖት ግን ኣለኹም። ድፍረት ኣይትቑጸሩና። ኣነ ንምንታይ እየ ከምኡ ዝብል ዘለኹ? ካህን ክበኣስ፣ ካህን ብበትሪ ክተሃራረም፣ ካህን ብምርኩስን በቲ መስቀልን ክጫደድ ደም ክወፅእ ኣብ ህይወተይ ሙሉእ ኣነ ብእዝነይ ሰሚዐ ኣይፈልጥን፣ ምሽ ብዓይነይ። ካህን ይዕበ ይንኣስ ኣቦ ኢኻ ትብሎ። ስለምንታይ ኢኻ ኣቦ ትብሎ? ኣባት ነብሲ እኮ እዩ ኣቦ ትበሃል። ንምንታይ ኣቦ? ኣቦ ዝኸበረ ዕድመ ኣለዎ። ሓለፋ ኣለዎ። ሓለፋ ዘለዎ ስለ ዝኾነ ኣቦ እዩ ትብሎ። ኣብ ዓድና እንተመፂኡ ካህን ዋላ እግሩ ተሓፅቦ ኢኻ። ተሓፅቦ ኢኻ እግሩ። ኣቦ እዩ። ዋላ ይንኣስ ወዲ 40 ይኹን ወዲ 30። ክትሳለሞ ከለኻ ኣቦ ከመይ ሓዲርካ ኢኻ ትብሎ። ኣቦኻ እዩ። ኣባት ነብሲ ኣለካ ዶ? ኣቦ ናይ ነብሲ ኣለካ ዶ? እወ፣ ኣቦ ናይ ነብሲ ኣለኒ ክትብል ድሕር ኮንካ፣ እቲ ኣቦ ኣቦ ክኸውን ኣለዎ። እዚ ሕጂ ኣብ ክልተ ምናልባት ተስፋይ ሕጂ ይህበና ኣሎ፣ ኣጋጣሚ ስለ ዘዘከረና እንተዘይኮይኑ፣ ቅድሚ ተስፋይ ዝመፀና ሓበሬታ ነይሩ ንዓይ። እንታይ እዩ ዝግበር ዘሎ? ታቦት እንታይ ማለት እዩ? ታቦት ስቕ ኢልካ ድዩ ቅጫ ድዩ? ሓንቲ ሃገር ናይ ገዛ ርእሳ ሕጊ ኣሎ። ኣብ ሃገር ኤርትራ ዘሎ ሃይማኖት ከዓ ናይ ገዛ ርእሱ ቁነኔን ሕግን ኣለዎ። ካብታ ሃገር ወፂኻ ዝግበር ዕንደራ፣ ካብ ሃገር ወፂኻ ባዕልኹም ከዓ እንታይ ትብሉና? ናይ ግብፂ ከይድካ እንተተጠመቕካ ኣይትጠመቑ ትብሉ። ካብ ናይ ግብፂ ከዓ ታቦት ተምፅኡ። ኣብ ናይ ኢትዮጵያ ከይድኩም ቃል ኪዳን ኣይትእሰሩ ትብሉ። ካብ ናይ ኢትዮጵያ ከይድኩም ከዓ ታቦት ተምፅኡ። እንታይ ዳ እዩ ትፍልልዩ? ባዕልኹም ገበርቲ፣ ባዕልኹም መፍረስቲ፣ ባዕልኹም ሓንፀፅቲ፣ ባዕልኹም መዕነውቲ። ኣነ እቲ ዝገርመኒ ዘሎ፣ እቲ ትዛረብዎ ደኣ እምበር እቲ ትገብርዎስ ብዙሕ ነገር ኣይትፈልጡን ኢኹም ዘለኹም። ኣነ ምናልባት ናይ ሃይማኖት ኣፍልጦ የብለይን፣ ግን ከም ሰብ ኣነ ክርስትያን እውን ስለ ዝኾንኩ ሃይማኖት ናተይ ክዓቢ ክርስትያን ኮይነ ማለት እዩ። ምስልምና እንድሕር ኮይነ እውን ከምኡ ማለት እዩ። ንምንታይ ኢኻ ትደልዮ? ምኽንያቱ ንዕኡ ስለ ዝኣምን። ኣቦኻ ክምዕርገልካ፣ ጽቡቕ ክዳን ክኽደነልካ ትደሊ፣ ካብኡ ሃይማኖትካ ኸ ከምኡ ከጉላዕልዕ፣ ሰላም ፍቕሪ ዝመልኦ፣ ክትሪኦ ከለኻ ደስ ይብለካ። ከምኡ ክብለካ ደስ ክብለካ ግን ብትምኒት ጥራይ ኣይኮነን፣ ክትዓየሉ ኣለካ ማለት እዩ። እንቶስ ብፍላጥ እንቶስ ብዘይፍላጥ፣ እዚ ኣብ እስራኤል ዝግበር ዘሎ ግን ሰነዶስ ካብ ሃገር ዝኣገዞ ወይ ዝወገዞ ውጉዝ እዩ ኣብቲ ሃገር ዘሎ። ትፈልጡ ዶ ኩላኹም መራሕቲ ሃይማኖት፣ ብፍላይ ኣብ ኦርቶዶክስ፣ ካብ ሃገር ኤርትራ ክትገይሽ ከለኻ ካብ ዞባ ማእኸል ንዞባ ጋሽ ባርካ ነባት ነብስኻ ከይፍቀድካ ከም ደይግየሽ ትፈልጡ ዶ? ካብ ዞባ ጋሽ ባርካ ንዞባ ደቡብ ክትከይድ ከለኻ ነባት ነብስኻ ከይፍቀድካ ከም ዘይግየሽ ትፈልጡ ዶ? ኣብቲ ገሽካዮ ዝሓደርካ ኣባት ነብሲ ክትገብር ኣለካ ዝብል ሕጊ ከም ዝመሃርኩምና ትዝክሩ ዶ? እንታይ ስለ ዝኾነ እዩ ከምኡ ተባሂሉ? ኩሉ ካብ ኤርትራ ክወፅእ ከሎ ሓደ ካህን ነባት ነብሱ ሃዲሙ ይወፅእ። ብሊብያን ብሳህራን ዝተደርበየ ኣይኮነን ዶ መስቀል እንዳሳለመ ንራሻይዳ ከምፅእ ማዕተብ ምልክት ዘይብሉ ዝመፀ ካህን እዩ ዝበዝሕ ኣብዚ መፂኡ ዘሎ። ተጋግየ ተኮይነ መን ተጋጊኻ፣ ኣነ ምስ መስቀለየ እንዳቀደስኩ እንዳወገስኩ መፅየ ብሳህራ ዝብለኒ እንተሎ ከዓ ክትእርሙኒ ትኽእሉ ኢኹም ተጋግየ ከይህሉ። ክትሃድም ተረኺብካ ካብ ኤርትራ ምስ መስቀልካ ኣብ ጋሽ ባርካ ኣብቲ ዶብ ናይ ታላት ዓሸር ይኹን ዋላ ናይ ሓምዳይት ይኹን ተተታሒዝካ እቲ መስቀል ናትካ ኣይሰርሕን። ኣይሰርሕን እዩ። ስለምንታይ? እቲ ሕጊ ናይቲ ሰነዶስ ኣየፍቅድን። ስለምንታይ ደኣ እሞ ይቕድሱ ኣለዉ ኣብ እስራኤል፣ ውድሱ ኣለዉ ኣብ ኤውሮጳ? ፍታሕ ናይ ሰነዶስ ተገይሩ ህዝብና ከይጠፍእ፣ ህዝብና ክእክቡ፣ ፍታሕ ይገበረሎም ተባሂሉ ብሰነዶስ ሕጊ ዝጸደቐ ከዓ፣ ሕጊ ናይቲ ሰነዶስ ከዓ እንታይ ገይሩ? ከተሳልሙን ክትቅድሱን ክትውድሱን ከዓ ፍቓድ ተዋሂብኩም። ጽቡቕ። ህዝብና ከይጠፍእ ኣክብዎ። ህዝብና ከይጠፍእ ምሃርዎ። ክትምህርዎ እንተኾንኩም ንህዝብና ግን ወዲ ላም፣ ወዲ ጤል፣ ወዲ በጊዕ፣ ወዲ ደርሆ ኢልካ ኣይኮንካን ክትፈላልዮ። ነቲ ጽልኢ ገዳዲፍካ ነቲ ፍቕሪ ከዓ ሓቋቒፍካ እዩ። እዚ ኩሉ ጠንቂ ኣብ ደንበ ትቅዋም ዶ ምድጋፍ ዶ ዝበሃል መፂኡ ዘሎ ቀንዲ ጠንቂ መራሕቲ ሃይማኖት ምዃንኩም ትፈልጡ ዶ? ህዝብና መራሕቲ ሃይማኖት ከም ደኽብርን ከም ደፍቅርን ትፈልጡ ዶ? ቀሺ ዝበሎ ከም ዝገብር ትፈልጡ ዶ? ህዝብና ብሕጊ ቀሺ ተመሪሑ ከም ዝኸይድ ትኣምኑ ዶ? ሳላ ድንቁርናና፣ ሳላ ዘይተምሃርናዮ፣ ልክዕ በቲ መጽሓፍ ቅዱስ ዝበልዎ እንዳገበርና ኢና ንነብር ዘለና። ህዝብና ብተፈጥሮኡ ክዓቢ ከሎ እውን ብሃይማኖት ተላዕጢጡ ዳዕበየ። ኣይትስረቕ እንተ ድሕር ኮይኑ ኣይሰርቕን እዩ ካባና። ኣቦኻን ኣዴኻን ትሰርቅ ኣምፀ መለሶ እዮም ይብሉኻ። ደይናትካ ኣይተልዕል። ኣይትፅረፍ ካባኻ ዝዓቢ፣ ኣኽብሮ ካባኻ ዝዓቢ። እዚ ካብ ሃይማኖትና ዝወረስናዮ ዘይኮነ፣ ካብ ስድራና እውን ወሪስናዮ፣ ከም ሃይማኖት ማለት እዩ። እዚ ጉዳይ እዚ ህዝቢ እዚ ግን፣ ነዚ ህዝቢ እዚ ምምራሕ ትስእኑ፣ ነዚ ምቕሉል ዝኾነ ህዝቢ፣ ነዚ ፈሪሃ እግዚኣብሔር ዘለዎ ህዝቢ፣ ነዚ ፍቕሪ እግዚኣብሔር ዘለዎ ህዝቢ ምምራሕ ትስእኑ፣ ነዚ ኣኽብሮት እግዚኣብሔር ዘለዎ ህዝቢ ምምራሕ ትስእኑ። ዋና ዘይብሎም ኣባጊዕ እኮ ኢና ኮይና ዘለና። ዋና ዘይብሎም ኣባጊዕ እኮ ኣብ ገገዝኡ ሰብ ዘይኮነስ ዓቢ ክቆርብ ዝግብኦ ምቁራብ ገዲፍዎ፣ ክትቆርብ ትግድፎ ገዲፍዋ፣ ክትቆርብ ዘይግብኣኻ ትቆርብ። ከምዚ ጸባላ ብሓይሊ ቁረብ ኢልካ ተቕርብ፣ ኮይቆረብካ ኣይትምርዖን ኢኻ ኢልኩም ብሓይሊ ተገድዱ። ነቲ ክቆርብ ዝግብኣኻ ብግቡእ ዘይተቕርቡ እኮ ኢኹም ኮንኩም ዘለኹም መራሕቲ ሃይማኖትና። እንታይ ኢኹም ኮንኩም? እንታይ እዩ ወሪዱኩም? እስኪ ናብ ልብኹም ተመለሱ። እስኪ ጸልዩ። እስኪ ጽሙ። ናይ ብሓቂ ጾምን ጸሎትን እስኪ ፍተዉ። በቲ ቆቢዕን በቲ መስቀልን በቲ ዘፈርፈር ክዳንኩም እስኪ ንሰብ ኣይትምርሕዎ። ብልብኹም ተገዝእዎ ንህዝቢ። ብልብኹም ኣገልግልዎ ንህዝቢ። እዚ ኣብ እስራኤል ዝግበር ዘሎ መራሕቲ ሃይማኖት ነቲ ዝተባእሰ ዓለም ከምዚ ከማይ ዓፋፍ ክዓርቅዎን ክሽምግልዎን ደኣ ግባእ እምበር፣ ከምዚ ከማይ ዓፋፍ ንመራሕቲ ሃይማኖት ክሽምግል ይውዕል። ደው ኢሉ ሽምጡ ገቲሩ፣ ኣታ ኣባ ቀሺ ንዓባይ ፋልካን፣ ኣታ ዲያቆን ንዓባይ ፋልካን፣ ከምዚ ከማይ ዓፋፍ ከምኡ ይብል። ኣፍልጦ ዘይብሉ፣ መጽሓፍ ቅዱስ ገንጺሉ ዘይፈልጥ፣ ቁርኣን ቀንጺሉ ዘይፈልጥ ከመይ ገይሩ ኣነ ንሽኽን ንቐሽን ክምዕር? ወይስ ናይ መወዳእታ ዘመን ይኣኽል? እስኪ ሕሰቡ፣ ተመራመሩ። ካህን እኮ ናይ ቤተ ክርስቲያን እምበር፣ ካህን እኮ ባንኩ ናይ ሰማይ እምበር ናይ ምድሪ ክኣምን ኣይግብኦን እዩ። ባንኪ ናይ ሰማይ ዝኣምን መራሒ ሃይማኖት እምበር፣ ባንኪ ናይ ምድሪ ዝኣምን ደኣ ኣነስ ምመራሕኹ እንዲ። ስስዕቲ፣ ስርቂ፣ ሓሶት፣ ጥልመት፣ ክሕደት፣ ባእሲ፣ ጽልኢ፣ ቂምታ፣ እዚ ደኣ ኖርማል ከምዚ ከማይ ዓፋፍ ገብሮ እንዲ። ከምዚ እንዳገበርካ ቀሺ ትብል? እስኪ ሕሰቡ፣ ተመራመሩ፣ ንሰማይ ገጽኩም ጠምቱ። እስኪ ኣብቲ ቅዱስ ቦታ ኢኹም ዘለኹም፣ ኣይተርክስዎ ነቲ ቅዱስ ቦታ። እንድሕር ዘይተምሃርኩም እቲ ቅሽነት ግደፍዎ። እንታይ ዝገበረ ህዝቢ እዚ? ንስኹም ዘይተረዳዳእኹምስ ከምዚ ከማይ ዓፋፍ መን ክረዳእና? እንታይ ክገብር እዩ ክመጽእ ናብ ቤተክርስትያን? እንታይ ክገብር እዩ ክመጽእ ናብ መስጊድ ኣነ? ዝበዝሕ እንተሪእኹሞ ባእሲ ኸዓ ኣብ ክርስትና ዘሎ ባእሲ እምበር ኣብ ምስልምና ትስዕሞን ትሳለሙን ዝግባእ ኣለዎም ሕጊ። ኣብ ኤርትራ ዘሎ ናይ ካልእ ኣይኮንኩን ዝብል ዘለኹ ኣነ። ኣብ ኤርትራ ዘሎ ምስልምና ክሰግዱ የቕንኡኻ፣ ክጾሙ የቕንኡኻ፣ ሰላት ክገብሩ የቕንኡኻ። ካብ ፍጥረተይ ወዲ 7 ዓመት ከለኹ ዝቐንኣሉ እየ ዝብለኩም ዘለኹ። ሓቂ እየ ዝነግረኩም ዘለኹ። ብጣዕሚ እየ ዝቐንእ። ዕሩኸይ ግድፍ ኣቢሎም ንመስጊድ ክኸዱ ከለዉ፣ ኣላህ ኢሉ ክብል ከሎ፣ ነታ ንበልዓ ዘለና ገዲፎም ገዲፎም እዮም ዝጎዩ ንመስጊድ። ዋይ፣ እዚ ናትና ከምዚ ዘይኮነ እብል ነይረ። ኣነ ኣብ ኤርትራ ከለኹ ሓቀኛ ታሪኽ እየ ዘዕልለኩም ዘለኹ። ግን ቅዱስ ቅንኢ እየ ዝቐንእ ዘለኹ። ክልቲኡ ማዕረ እዩ ንዓይ ሃይማኖት። እቲ ንኣላህ ኣመስግን፣ እዚ ኸዓ ንኣምላኽ ኣመስግን። ኣላህን ኣምላኽን ብዓይኑ ዝረኣየ ሰብ የለን። ጥራይ ብሕግታቱን ብክብርታት ናቱን ተገዚኡ ዝኸይድ እዚ እዩ ጻድቕ ዝበሃል። ወይ እዚ እዩ ናይ ፍርሃት እግዚኣብሔር ወይ ናይ ኣላህ ዘለዎ ወይ ናይ ኣምላኽ ዘለዎ ንብል። ሎሚ ግን እንታይ ኢኹም ትገብሩ ዘለኹም? ወረ ኣነ ዝገርመኒ፣ ወረ ናበይ ገጽኩም ኢኹም ትኸዱ ዘለኹም? ወረ ምድጋፍን ምቅዋምን ኣብ ሃይማኖት ኣሎ እዩ። ንመን ኢኹም ከትድግፉ? እንታይ ዓቕሚ ኣለኩም? ካህንን ሰበይትንስ እንታይ ዓቕሚ ኣለዎ ክቃወምን ክድግፍን? ብረት ኣልዒሉ ክዋጋእ ኣይፍቀዶን እዩ ብሕጊ ሃይማኖት። ለይቲ ተሲኡ ክሸይን ከማን ዓቕሚ የብሉን ካህን። ነቲ እኩይ ከይረኽበኒ ትብል እቶም ኣቕሽሽቲ ናይ ዓድና ከምኡ እዮም ዝብሉ። እቲ እኩይ ከይረኽበኒ ኢሉ ካህን በይኑ ዶ ኣብ ለይቲ ሸናዕ እንዳለ ከይዱ ወይ ክሓርስ ወይ ክሸቅጥ ዘሎ ይምን ለይቲ ከይዱ ኣይከይድን እዩ። እቲ እኩይ ክረኽበኒ እዩ ዝብል። እቲ እኩይ ይጻባኣኒ እዩ ዝብል። እዚኣ እንታይ እታ ናይ ካህን ንብል? ካህን ከዓ ብደቁ እዩ ዝናበር። እንድሕር ኣነ ወድኹም ኮይነ ንምንታይ ኣነ ወርሓዊ ዘይስላዓኒ? ናይ ብሓቂ እንድሕር ተገልግለኒ ኣለኻ፣ እዎ፣ ኣነ ስላዓልካ ወርሓዊ። ኣገልጋሊ ናተይ እንዲኻ። ንኽትነብር ክተቐምጥ ኣብ ባንኪ ግን ኣይኮንኩን ኣነ። ምኽንያቱ ዓስቢ ናትካ ምስ ሰማይ ክተተኣሳስሮ እምበር ብናይ ምድሪ እንድሕር ኮንካ ኣይትጸግምን ኢኻ። እንታይ ክገብረካ ኣነ? ሸውዓተ ደቀይ እቲ ክስቶ፣ ሸውዓተ ደቅኻ ክትእቱ እንድሕር ትጽዕር ኣለኻ፣ ካበይ ኣምጺኤ ክብለካ ኣነ? ኣብ ባንኪ ኣለዎ ክንድዚ ሚልዮን፣ ሄኖክ እንድሕር ኢሎምካ፣ ክንድዚ ሚልዮን ከምቲ ናተይ ክትእቱ ካበይ ኣምጺኣ ንኽእለካ? እታ እንኮ ንኽትገብራ ትኽእል፣ እታ እንኮ ክትሰርሓ ትኽእል፣ ንኽነብር እዩ ሰብ ዝጽዕር። ንኽነብር እንድሕር ኮይኑ ኸዓ፣ ኣነ ዝሃብኩኻ፣ ሓደ ዝሃበትካ፣ መብራት ዝሃበትካ፣ መጀመርያ ክትኣምነሉ ኣለካ፣ ተመስገን ከኣ ክትብል ኣለካ። ብስስዕትን ስርቅን ጸለመን ነንሕድሕድኩም እናተባላዕኹም ኣብ ምድጋፍን ምቅዋም፣ ዝቃወም ካህን የለ፣ ዝድግፍ ካህን የለ። ኩላኹም ሓሰውቲ ኢኹም። ዝቃወም ካህን የለን፣ ዝድግፍ ከኣ ካህን የለን። ንመን ኢኹም ከ ክትድግፉ? ንኣላህ፣ ንኣምላኽ ትድግፉ ስኹም? ናይ ኣምላኽ ሰባት እንድሕር ኮንኩም፣ መን እዩ ተቃዋሚ ናትኩም? እንታይ ማለት እዩ ምቅዋም? ብሓይጣት ናይ ሰኖደስ ደይኮንኩም፣ ብሓይጣት ነብስኩም ክትጽልዩ ቅድም ግባኩም። ነፍሲ ወከፍ ካህን ቅድም ብሓይጣቱ ክበኪ ኣለዎ። ነቲ ዝመሓለሉ ሃይማኖት ራሕሪሑ ዝመጸ፣ መስቀሉ ደርቢዩ ብሰሃራን ሰሃራን ዝመጸ፣ ካልኣይ ግዜ ግን ጌጋ ኣይትፈጽሙ። ህዝብና ዓሻ ኣይኮነን። ትም ኢልና እንተረኣናኩም፣ ፍርሃት እግዚኣብሔር፣ ፍርሃት እግዚኣብሔር ኢልና እምበር፣ ዓሻ ዝኾነ ህዝቢ የብልናን። መጽሓፍ ቅዱስ ኣይፍለጥ፣ መጽሓፍ ቅዱስ ኣተዓባብያ ዝዓበየ ኤርትራዊ ግን ኩሉ መጽሓፍ ቅዱስ ዝዓበየ እዩ። እዚ ካህን ዝበሃል ከኣ ቀንዲ ዕግርግር ነዚ ህዝብና ኮይንዎ ዘሎ። ደጋፊ ተቃዋሚ፣ ደጋፊ ተቃዋሚ፣ ተቃዋሚ የብልና፣ ደጋፊ የብልና ኣብ ኤርትራ። ዝቃወም መንግስቲ ይብልና፣ ዝድግፍ መንግስቲ ይብልና። ንሕና ካብ ሃገር ክሒድና፣ ጠሊምና ዝወጻና፣ ካህንና፣ ዓለምና፣ ጅግናና፣ ፈራሕና፣ ማዕረ ከም ስኒ ኣድጊ ገበን። ገበናትና እቕረ እንተሓተትና፣ ጽቡቕ እቕረ ኣይሓተትናን ከኣ፣ ዓቕልና ኢድናን እግርናን ሒዝና ንነብር ኣለና። ዓለም ኢና። ንሕና ዋላ እቕረ እንተዘይበልና፣ ዋላ ተፈከርና ጽርግያ ጽርግያ፣ ንሕና ዓለም ኢና፣ ንፈልጦ ነገር የብልና። እቶም ተማሂርኩም ብሕጊ ዝዓበኹም፣ እቶም ብሕጊ ተመሪቕኩም ንስኻትኩም ቆቢዕ ዝሰቐልኩም፣ መስቀል ናቱ ዝገበርኩም ኣብ ገጽኩም ወይ ከኣ ኣብ ኢድኩም ዝሓዝኩም ግን ቁሩብ ኣይትፈርሑን? ሰብ ከም ዝመውት ከ ትፈልጡ ዶ? እንታይ ሒዝኩምላ ኢኹም ከ ነዛ ዓለም ክትከዱ? እንዳፈከርካ ብቴሌፎን፣ ብወሳባት እንዳፈከርካ፣ ሕዋላ እንዳሰራሕኹም፣ ኣብ ዘየድሊ ነገር እንዳኣተኹም፣ ናበይ ገጽኩም ኢኹም ትኸዱ ዘለኹም? ዘይትገድፍዎ ግን ነዚ ለዋህ ህዝቢ፣ ዘይትምሕርዎ ነዚ ለዋህ ህዝቢ፣ ነዚ ፈቃር ህዝቢ። ነየናይ እዩ ከ ካህን ከ ምቅዋምን ምድጋፍን እንታይ ኣፍሊጥዎ እዩ? ካህን ናይ ምድሪ ኣይኮነን። ካህን ናይ ሰማይ ደኣ እምበር ናይ ምድሪ ኣይኮነን ዝኣምን። ሓቀኛ ካህን እንድሕር ኮይኑ ኸዓ ክልተ ኢዱ ንላዕሊ ክዝርግሕ ኣለዎ። ክጠሚ ክጸምእ ኣለዎ። ኣብቲ መጽሓፍ ቅዱስ ኣለኩም። ኣብራኩም ደም ስጋዕ ዝወጽእ ቲፍ ቲፍ ትብሉ ጸልዩ። ጸልዩ ነቲ ዝተኣስረ ክፈትሕ እግዚኣብሔር። ነቲ ዝተሸገረ ካብ ሽግር ክወጽእ ጸልዩሉ። ለምኑሉ ንእግዚኣብሔር። ካብ እግዚኣብሔር ፍታሕ ክርከብ እንድሕር ትኣምኑ ኮንኩም ግን፣ ብኣፍኩም ጥራይ ኮንኩም ክትኣምኑ ግን ኣለኩም ልብኹም። ጾምን ጸሎትን፣ ብኣፍካ ከይጾምካ፣ ብግብርኻ ከይጾምካ ጾም እንታይ እዩ? ክትጸውም ክትጽሊ እንድሕር ኮንካ እውን ንገዛእ ርእስኻ ቅድም ኣፍልጦ ክህልወካ ኣለዎ። ትእዛዝ ጥራይ ኣይኮንኩምን ትፈትዉ። ኣብ ኩሉ ዓለም፣ ንኣብነት ናይ እስራኤል ጥራይ ኣይኮንናን ንዛረብ ዘለና። ሓደ ደይ ታቦትኩም፣ ታቦት ናይ ገመል ድዩ ናይ ኣድጊ ድዩ ናይ ዔሊ ኣምጺኹም ንህዝብና ታቦት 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 ኢልኩም ኣይትቐድሱሉ ኣይትወድሱሉ። ብሕጊ ሰነደስ እንድሕር ትኸዱ ኮንኩም ንህዝቢ ኤርትራ ትውክሉ ተኾንኩም ካብ ኤርትራ ምፅሉ ነቲ ህዝብና። ኣብ ገገዛኹም ኣይትተኣታተው፣ ተደሊኹም ብበትሪ ተሓራረሙ፣ ኣብቲ ቤተክርስትያን ግን ተሓረቁ። ነቲ ህዝቢ ክጥዕሞ እንድሕር ትደልዩ ኮንኩም። ሞባእ ክትኣርዩ ገዛ ገዛ ክትከዱ ዘመን ሕሱም ትርኢት ኣሰኪሕኹም በበይኑ ሓደ ካህን ንበይኑ ቤተክርስትያን ክፈሊ ሞባእ ክኣሪ ገዛ ገዛ ከይድ ሞባእ ክኣሪ ከም ገዛ ተኮይኑ ሸውዓተ ቤተክርስትያን ሸሞንተ ቤተክርስትያን ክኸፍል። ኣብ ኤውሮጳስ ከምኡ፣ ኣብ ኣሜሪካስ ከምኡ፣ ኣብ ካናዳስ ከምኡ፣ ኣብ እስራኤልስ ከምኡ፣ ከመይ ደኣ ኣብ ኤርትራ ከምኡ ዘየለ? ኣታ ቁሩብ ዶ ይትሓስበሉ? ኣታ ቁሩብ እስኪ ሕሰቡ፣ ተመራመሩ። ሰብ ይውለድ ከሎ ግን ገለ ነገር ክገብር ኣሎ ንህይወቱ። ኩሉ ግብርታትኩም ናብ ሰማይ ሕሰቡ፣ መራሕቲ ሃይማኖት እንተኾንኩም። ባንክታት ናይ ሰማይ ክፈቱ። ባንክታት ናይ ምድሪ ንኸምዚ ከማይ ዓፋፍ ኣኽሎ እዩ። ግደፍዎ። እቲ መጀመርያ ጥበብ ፍርሃት እግዚኣብሔር እዩ። ከምኡ ኢልኩም እንድሕር ኣብቲ መጽሓፍ ቅዱስ ንሰብ ትምህሩ ኮንኩም፣ ንእግዚኣብሔር ግን ፍርሕዎ። ንእግዚኣብሔር ዝፈርሕ ግን ብበትሪ ይተሃራረም እዩ። ንእግዚኣብሔር ዝፈርሕ ግን ብመስቀል ኣይተሃራረም እዩ። ኣበየናይ ዘመን ኢኹም ከ ዘለኹም? ቁሩብ ኣይትሓፍሩ? ሰለስተ ግዜ ኣርባዕተ ግዜ ዶ ሰብ ይጋገ? ካብ ሃገር መስቀልኩም ደርቢኹም መጺኹም። መሊስኩም ከዓ ዋይ ግን ንምንታይ ኢኹም ኣብ ከምኡ ትእትዉ? ስለምንታይ ኢኹም ኣብ ከምኡ ኣትኹም? እንታይ እዩ ወረ እቲ ዕላማኹም? ናበይ ገጽኩም ኢኹም? ናይ ብሓቂ ኸ መራሕቲ ሃይማኖት ዲኹም? ኣነ ንኹላኹም ኢለ ኣይኮንኩን። ክትፈልጥዎ ዘለኩም፣ እቶም ቁኑዓት ቁኑዓት ኢኹም። ነቲ ቅንዕና ዘይብሉ ኣብዚ ሃገር እዚ፣ ነዚ ሃይማኖት እዚ ሕምትኽትኽትኽትኽ ኣቢሉ ንህዝብና ካብ ኩሉ እምነት ናጻ ገይርዎ ኣሎ። ፈሊጡ ገዲፍዎ እቲ እምነት። ካብ ንዓነይ ንቤተክርስትያን ክትብሎስ ንዲስኮ ንዓነይ ክትብሎ ይሓይሽ። ኣብኡ ስስሕቕ ከማን። ኣብኡ ብኻራ ክህረም ኢሉ ክኸይድ፣ ብመስቀል ክህረም ኢሉ ክኸይድ፣ ንቐሺ ከገላግል ኢሉ ንቤተክርስትያን ከይድ። እንታይ ገደሶ? ዲያቆን ብበትሪ ተሃራሪሙ ንዑ ከገላግል ኢለ ንቤተክርስትያን ኣነ ከይድ። እንታይ ክገብር ከይድ? እቲ ዝገርመኩም ከ ባዕላቶም እናተሃራረሙ ባዕላቶም ከዓ ቪድዮ ዝርግሑ። ኣበይ ናይ ዘመን ኢኹም በፂሕኩም ዘለኹም? እቶም ዲያቆናት ናይ ብሓቂ ዲያቆናት እንተኾንኩም ብቕዓት ዘለዎ ዲያቆን፣ ዲያቆን ዝበሃል መዓርግ ክወሃቦ እንተኾይኑ ብቕዓት ዘለዎ፣ እቲ ካህን እውን ናይ ብሓቂ ብቕዓት ዘለዎ፣ ናይ ብሓቂ ግን ኩላኹም ኣብኡ ዘለኹም ተኣኻኺብኩም ኤርትራውያን ዲኹም? ወረት መራሕቲ ሃይማኖት ስድረት ኤርትራውያን ዲኹም? ኤርትራውያን እንድሕር ኮንኩም፣ ኣነ ኣፍልጦ ናይ ቤተክርስትያን የብለይን፣ ኣፍልጦ ናይ መጽሓፍ ቅዱስ የብለይን። ኣቦይ ኣደይ ከዕብዩኒ ከለዉ ግን ተመሳሳሊ ናይቲ መጽሓፍ ቅዱስ እዮም ኣዕብዮም። ኣይትስረቕ፣ ኣይትሓሱ፣ ንብጻይካ ኣይትበድል፣ እቲ ዘሎ ትእዛዛት ብዓሰርቲኡ ኣቦይን ኣደይን ምሂሮም እንድሕር ኣዕብዮምኒ፣ ኣነ ምስቲ ጎረቤተይ ከዓ ከምኡ እየ ዝኸይድ። እዚ እንድሕር ኮይኑ፣ ብኸምዚ እንድሕር ዝዓቢ ኮይነ፣ ኣነ እቲ እኹል ዝበልኮ ንህይወተይ፣ ብኸምዚ ክመርሖ ንህይወተይ ይመርጽ። ስለዚ ምናልባት ኣብ እስራኤል እንዳ ማርያምን እንዳ መድኃኔ ዓለምን ተፈጢሩ ዘሎ ጥራሕ ዘይኮነ፣ ግን ኢን ጀነራል እዞም መራሕቲ ሃይማኖት ኣብ እስራኤል ዘለኹም ከኣ ኣብቲ ቅዱስ ቦታ ኣለኹም። ኣብቲ ቅዱስ ቦታ እንድሕር ኣለኹም ከኣ እንታይ እንታይ እዮም ዝሕልፉ፣ እንታይ እንታይ ኢልኩም ኢኹም ሰማይ ትነብር ኣቦና ኢልካ ንቐሺ ከምኡ በል ምባልካ ነቲ እንታይ ምባል መጀመርያ ሕድገታት ግበሩ ነንሕድሕድኩም። ሕድገት ግበሩ። እቲ ቅረ ዘይበለ ዝወሰዶ ከም ሓውኹም ኣብ ቅድሚ ሰብ ግን ቅዱስ ቁርባን ክትወስዱ ተጎንቢሕኩም ትስርዑ ዲያቆናት ግርም ብኣፍልጦ ክኸውን ኣሎ ቅዱስ ቁርባን ክትወስዱ። ይብሉ ግን እንድሕር ይቕረ ዘይትብል ኮንካ እንድሕር ብበትሪ ትወስድ ዘላ ቅዱስ ቁርባን ቤተክርስትያን ተፈቒዱ ዓርቁን ቅዱስ ቁርባን ከዓ ትወስዱ ቀዳሞት ተሰሪዕኩም ትርከቡ። ቅድም ምስኦም ሰላም ተባሃሉ። ቅድም ሓግልኩም ስለ ዝኸድኩም ናትኩም ተቐደስኩም ምስ ኣምላኽ ትራኸቡ። ኣምላኽ ኣብ ከምኡ ይመጽእ እዩ። ብናተይ ፍርዲ ከይመስለኩም ግን ኣይሓልፍን እዩ። ወላ 30 ግዜ እንተጸዋዕኹም፣ ወላ ከበሮ ዕጣን እንተገበርኩምሉ፣ እዚ ከፊቶም ኢልካ ድኳን ምኽፋት ማለት እዩ። ኣነ እንዳ ባር ተውፅአ፣ እቲ ሓደ እንዳ ባር ከውፅእ ብጥቓ ይመስል እዩ። ኣነ ሕንቅል ሕንቅል ምኽንያታት እዚ ትገብርዎ ዘለኹም ብፍላይ ናይ እስራኤል ናይ ሎማዓንቲ ዘሎ እምበር ኣብ ካልእ እውን ኩሉ ኣሎ። ግን እንታይ ኢኹም ኮንኩም? እስኪ ዝግ በሉ፣ እስኪ ተረዳድኡ፣ እስኪ ተማኸሩ፣ እስኪ ነንሕድሕድኩም ተፋቐሩ። ብድሕሪኡ ነዚ ህዝቢ እዚ ኸዓ ንመራሕቲ ሃይማኖትካ ኢኹም ኢልኩም ኣዝዝዎ እሞ ተኣዚዙ ክኸደኩም እዩ። ካብኡ ሓለፈ ግን ንርእሲኹም ተባኢስኩም ንህዝብና ኸዓ ክልተ ገሚዕኩም ኣሎ። ሰነደስ ተኣስረ ጸሎት ግበሩሉ። ንስኹም ትፈትሕዎ የለን። ካህን ጨዲሩ፣ ካህን ገለ ኢሉ፣ ዋላ ብሬን ሒዝኩም ካህን ክትፈትሕዎ ኣይትኽእሉን ኢኹም። ዓቕሚ የብልኩምን። ኣብኡ ዓቕሚ ዘለዎ ሰብ የለን። ስለዚ ቁሩብ ልቢ ግበሩ። ቁሩብ ከዓ ከምቲ ትምህርዎ ንሰብ ሕድገት ግበሩ እሞ ክሕደገልኩም፣ እቕረ በሉ እሞ እቕረ ክብለልኩም ሰማይ ምድሪ ዝፈጠረ ኣላህ ወይ ኣምላኽ። ስለዚ ከምዚ እንተዝገብሩ እቲ ዝበለጸ ኸውን ዝብል ርድኢት ኣለኒ። ደሓር እቲ ታቦት ዝመጽእ ዘሎ ካብ ኢትዮጵያን ካብ ግብጽን ንህዝቢ ኤርትራ ይውክሎን እዩ። ንሕና ግብጻውያን ኣይኮንና፣ ንሕና ኢትዮጵያውያን ኣይኮንና፣ ንሕና ኤሪትራውያን ኢና። ካብ ኤሪትራ ኣምጺእና ታቦትና፣ ካብ ኤሪትራ ኣምጺእና መራሕቲ ሃይማኖትና ከነቐድስ ክንውድስ፣ እዚ ምልክት ናትና እዩ፣ ኣርማ ናትና እዩ። እንድሕር ከምኡ ኮይኑ እንታይ ገዲስኒ እሞ እንድሕር ናብ ኢትዮጵያ ኮይኑ ኣብ ኢትዮጵያ ከይደ ድዩ ቅዱስ ንጉስ? ኣብ ኢትዮጵያ ቃል ኪዳን ኣሲርኩም ኢልካ ክንደይ እገዳን ክንደይ ገለን ከ ኣሎ። እሞ ንምንታይ ደኣ ካብ ኢትዮጵያ ተምጽኡ? ስለዚ እቲ መራሕቲ ሃይማኖት ዝበሃሉ ቅዱም ቀዳድምሲ ቁሩብ ዘንቢዕኹም ኣለኹም እሞ ኣስተኻኽልዎ። ብፍላይ ከም ዘንቢዕኹም ዘለኹም ንኹላኹም ከም ዘይኮንኩ ግን በዛ ኣጋጣሚ እቶም ቅኑዓት ዘለኹም ሰማይ ምድሪ ዝፈጠረ ኣላህ ኣምላኽ ሓግዝኩም፣ እቶም ተጋጊኹም ዘለኹም ከዓ ናብ ልብኹም ምለስኩም ይብል ኣብ መወዳእታ ማለት እዩ። ካልእ ጽላኣት መንግስቲ መራሒ ሃይማኖት ኣይምልከቶን። ንመንግስቲ ጽላኣዮ ፍተዎ ንዓኻ ኣይምልከተካን። መራሒ ሃይማኖት ኣብኡ ኢድካ ኣይተንብር። ኣብ ሃገራ ኣቢስካ መጺኻ እቕሬታ ሕተት ኣይሓተትካን ምስ እግዚኣብሄርካ ጥራይ ተዓረቕ። ግደፎ እቲ ናይ ፖለቲካ ዝበሃል። ፖለቲካ ምን እቶ ኢልካዮ? መመኽኔታ ኣቦና ዝበሃል ኣሎ። ኣቦና ጸሎት ግበረሉ። ነቦና ኣይትፈክረሉ ዝኾንካ፣ ነቦና ዒዕ ኣይትበለሉ፣ ነቦና ጸሎት ጥራሕ ግበረሉ። ብጸሎት እዩ ዝፍታሕ። ስለዚ እዚ እንተትገብሩ እቲ ዝበለጸ እቲ ዝሓሸን ኮይኑ ይመስለና እሞ ህዝብና ኸዓ ተባኢሶም ኢልኩም ኣይትበኣሱ፣ ተመቓቒሎም ኢልኩም ኣይትመቓቐሉ። ኣብዚ ጠዓመኩም ዘይኮነ ኣብታ ሓቀኛ ናይ ኤሪትራ ታቦት ዘለዎ ብኤሪትራ ዝተወከለ መራሒ ሃይማኖት ዘለዎ ኣብኡ ኮይድኩም ስገዱ፣ ኣብኡ ኮይድኩም ጸልዩ፣ ኣብኡ ኮይድኩም ግን ኣይትቋየቑ ኣይትበኣሱ። ምስቲኦም የዕርኾይ ዘመደይ ዝበሃል የለን። ዘመድካ እንድሕር ዓቢዱ ምስ ዘመድካ ዕብዳን ዝበሃል የለን። ሃይማኖት ባዕልኻ ተሓታት ንነብስኻ ኢኻ። ኣብቲ ዝሓሸ ናትካ ትብሎ ትኣምን ኣብኡ ኮይድካ ቁረብ ስገድ። ኣብቲ ሃገራዊ ዝኾነ ታቦት ዘሎ ካብ ሃገር ተነጺሉ ዝነብር መራሒ ሃይማኖት እሱ ተደልዩ ምስ ኢትዮጵያ ጸጋዕ፣ ተደልዩ ምስ ኦርቶዶክስ ናይ ግሪክ ጸጋዕ፣ ተደልዩ ናይ ግብፂ ጸጋዕ፣ ተደልዩ ናይ ቦዝንያ ጸጋዕ መሰሉ እዩ። ኣነ ግን እንድሕር ከምኡ ኮይኑ እንታይ ክትገብሩ ታቦት ተምጽኡ ኣለኹም? በዓል ክሮዋትያ ኣለዋ፣ በዓል ቦዝንያ ኣለዋ፣ በዓል ግሪክ ኣለዋ። ኣብኡ ከይድና ደኣ እሞ ንሕና ዘይንሳለም ምስኡ ይደራኸብ የብልናን ፍልልይ ኣለዎ ትብሉ። ካብኦም ከይድኩም ድሕር ታቦት ተምጽኡ ኮንኩም እቲ ፍልልይ ደኣ እንታይ እዩ ግን ነብስኹም ባዕልኹም ሕቶ መልስዎ። ካልእ ናይ ሎሚ ምሸት ናጻ ዘተ ስለ ዝኾነ ኣብ ካልእ ኻ ክነጥር እየ። ብዛዕባ መንግስቲ ገለ መለ ሕጂ መንግስቲ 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 ብዙሕ ኣሎ ኣብዚ ዝዝረብ። ኣነ ኣብዚ ማስ ሜድያ ካህን መንግስቲ እዩ ዝዛረብ፣ ዓለም መንግስቲ እዩ ዝዛረብ፣ ከምዚ ኸማይ ማለት እዩ ዓፋፍ መንግስቲ እዩ ዝዛረብ። ሕጂ ብፍላይ ኣብዚ ንሪኦ ዘለና መንግስቲ ናይ መን ኢና ንዛረብ ዘለና? መንግስቲ ኤርትራ። ኣየናይ እቲ መንግስቲ ኤርትራ ንብሎ ዘለና? እቲ ከም ወርቂ ኣብ ሓዊ ተጠቢሱ ነዛ ሃገር እዚኣ ዘድሓነን ዘምፅአን ዘድሕንን ዘልምዕን ዘሎ፣ እቲ ንጭንቀት ስዒሩ፣ እቲ ንደርቂ በዲሁ ኣብ ልምዓት ዝጎይ ዘሎ፣ እቲ ኩሉ ሓሳረ መከራ ጸጊቡ ንህዝብን ሃገርን ክብል ክሳብ ሕጂ ብዓለም ፎእ ተባሂሉ ዘሎ መንግስቲ ዲኹም ዋላስ ካልእ መንግስቲ ኢኹም ትዛረቡ ዘለኹም? ልዕሊ መንግስቲ ኤርትራ፣ ልዕሊ ህዝቢ ኤርትራ ኣብ ውሽጢ ሃገር ዘሎ፣ ልዕሊኡ ንኤርትራ የፍቅራ እየ ዝብል ካህን ይኹን ጳጳስ፣ ዓለም ይኹን ታራ፣ ዋላ ተዛራባይ ይኹን መዳራይ ጸሓፋይ ኣሎ እንተኢሉ ኣብ ህዋ ክድይብ ኣለዎ። ቅድም ካልእ ኤርትራ ክደሊ ኣሎ። ልዕሊኡ ነዛ ሃገር እዚኣ ዘፍቅራ፣ ልዕሊኡ ነዛ ሃገር እዚኣ ክቡር ዋጋ ዝኸፈለላ ስለ ዘየለ፣ እታ ንፈልጣ ኤርትራ እንተኾይኑ። ኣነ ኤርትራ የፍቅራ እየ። ንኤርትራ ግን ዋጋ ከፍለላ እየ ተበልኩ ሕሱ እየ ዘለኹ። ንኤርትራ ልዕሊ ትኡ ዘሎ መንግስትን ህዝብን ይሓልየላ እያ እንተበልኩ ይሕሱ እየ ዘለኹ። ኣብ ዝሓለፈ እንተሪኢኹሞ እዚኦም ብፍላይ እዞም ናይ ወያነ መወልቲ ድዮም ተመወልቲ ንብሎም ብዛዕባ ባድመ ተዛሪቦም ኣይፈልጡ፣ ብዛዕባ ባሕሪ ተዛሪቦም ኣይፈልጡ፣ ብዛዕባ ሃገር ፈሊጦም ተዛሪቦም ኣይፈልጡ፣ ሓልዮምሉ ኣይፈልጡን እዮም። ጥራይ ብትን ዝበልቲ መንግስቲ እዩ ነይሩ። መንግስቲ ምብታን ምስ ኣበየ እቲ ዝምውሎም ዘሎ ሓይሊ ምስ ተበተነ ሓለይቲ ናይ ባሕርና ተሸይጡ፣ መሬትና ተሸይጡ፣ ወታደራት ናይ ኢትዮጵያ ዕለምሉ ኣለዉ። ወታደራት ኢትዮጵያ ደቂሶም ባድመ ኣለዉ ዝብል ግን ኣነ ሰሚዐ ኣይፈልጥን። ይዕለምሉ ኣለዉ እንድሕር ትብል ኮንካስ ደቂሶም ኣለዉ ዘይትብል ኣብቲ ባድመ ዘለዉ ይውፁልና ዝብል ሰብ የለን። እዚ መንግስቲ እዚ ነዛ ሃገር እዚኣ ሸጣ ኣሎ፣ እዚ መንግስቲ እዚ ነዛ ሃገር እዚኣ ከምዚ ገይሩ ገብራ ኣሎ። ኖ፣ ኣየናይ መንግስቲ ኢኻ ትዛረብ ዘለኻ? ቅድም ምፍላጥ ኣገዳሲ እዩ። መንግስቲ ናይ መን ኢኻ ትዛረብ ዘለኻ? እዚ ዕሩቕ፣ እዚ ከርተት ዝብል ዘሎ ንኽብሩ ዘይኮነ ንኽብሪ ሃገሩ ዋጋ ዝኸፍል ዘሎ መንግስቲ፣ እቲ ተስፋ ስንቁ፣ እቲ ነዛ ሃገር እዚኣ ለይትን ቀትርን ከልምዕ፣ ከዕቢ፣ ከበልፅግ፣ ማሕበራዊ ፍትሒ ከነግስ ሓንቲ መዓልቲ እፎ ኢሉ ዘይፈልጥ መንግስቲ ዲኻ ትዛረብ ዘላ? ኣብ ድሕሸካ ሰፊርካ፣ ኣብ ድሕሸካ ተሓቢእኻ ልዕሊ እቲ ህዝቢ ኤርትራ ኣብኡ ዘሎ ሓላይ ትኸውን ንኤርትራ? ኣነ ግርም እዩ ዝብለኒ። ኣብ ኤርትራ እኮ ዋጋ እኮ ብናፃ ኢኻ ትኸፍል። ትፈልጥዎ ዶ ከምዚ ካብ ተረተር ባድመ ኣትሒዙ ወይ ካብ ራስ ቄሳር ክሳብ ራስ ቲሜራ ዘሎ ደሞዝ ከም ዘይክፈል ወታደርና ትፈልጡ ዶ? ንኽብሪ ኤርትራ እዩ። ልዕሊኡስ ፈላጥ ትኸውን ኣብዚ መፂኻ፣ ልዕሊኡስ ሓላይ ንኤርትራ ትኸውን ኣብ ድሕሸካ ሰፊርካ። ንነፍሲ ወከፍ ኤርትራ እየ ዘለኹ፣ ዋላ መራሒ ሃይማኖት ኩን፣ ዋላ ታራ ሰብ ኩን፣ ከምዚ ከማይ ዓፋፍ ኩን፣ ዋላ ኣነ ሓላፊ እየ ዶ ጀነራል ኩን፣ ዋላ ዝኾንካ እንተኾንካ ልዕሊኡስ ንኤርትራ ትፈትዋ፣ ልዕሊኡስ ንኤርትራ ተኽብራ ስኻ፣ ልዕሊኡስ ንኤርትራ ትሓልየላ። እቲ ስጋብ ሕጂ ኣተዓጥቃ ስረ ጠፊእዎ ዘሎ መንግስቲ ብዕርጋን ዕድመ ኣኺሉ ዕሪፉ ዘይፈልጥ፣ ጥዑይ ክዳን ዘይፈልጥ፣ ሸሞንተ ኮኸብ ዘለዎ ኮኸብ ዝበሃል ከተኸዲኑ ዘይፈልጥ፣ ብብኬር ናይ ኣቦኦም ናይ ኣዲኦም ብሶቲ መራሕትና እዚኦም ድዮም እቶም መራሕቲ ትነቕፍዎም ዘለኹም ዋላ ካልኦት መራሕቲ ኣለዉ? ኣነ ግርም ዝብለኒ ነገር ኣሎ። ኤርትራ ተሸይጣ ተለዊጣ ትልውጥ ወይ ከምዚ ክገብራ እዩ እዚ መንግስቲ እዚ ኖ፣ ኣየናይ መንግስቲ ኢኹም ትዛረቡ ዘለኹም? ኣብቲ ጽንኩር ኩነታት ሃገር ዘይከሓደ፣ ኣብቲ ጽንኩር ኩነታት መኣዝኑ ዘይሰሓተስ፣ ሕጂ ወናኒ ርስቲ ኮይኑ፣ ወናኒ ናይ ዓለም ብፖለቲካ ከም ሃገር ኤርትራ ኮይኑ ሽማ፣ ከም ሃገር ባንዴራ ኣንበልቢላ፣ መን እዩ ክደፍራ ኢልኩም ትሓስቡ? መን እዩ ልዕሊ እዚኦም ሲ ሃገራዊ ክኸውን ዝደሊ ሰብ መን ኣሎ? ሃገር ናይ ኩላህና ናይ ሓባር እያ። ሕልፍ ዝበለ ግን ሓለፋ ኣለዎ። እቲ መስዋእቲ ዝኸፍለላ ዘሎ እቲ ህዝብን መንግስትን ንሱ እዩ። ልዕሊኦም ሓለፋ ይፈትዋ እየ ክገብረላ እየ እንድሕር ትብል ኮይና ኣነ ሓሳዊ ጥራሕ እየ። ሓሳዊ ጥራሕ እየ፣ ካልእ የብለይ። ምናልባት ሃገር ክትሽየጥ ክትልወጥ እንተዝኸውን ንዖም ምሓሾም፣ ምሽ ኣብ ዕድሜኦም ምውዳእ ቀደም ሓዊ ሓዊ እንዳጨነው ገንዘብ ከምዚ ከማይ ከምዚ ከማኹም መሽክዖም ምስ ምዕራባውያን ተመሻሪኾም ከምዚ በዓል ኢትዮጵያ ንደሴ ንኣዲስ ኣበባ ንኩሉ ንጎጃም ንኩሉ ሸይጥዎ ደሎ ንበዓል ህንዲ ንበዓል ገለመለ ሸይጦሞ ድኸዱ ከምኡ ገይሩ ምሸጣ እሞ ኮፍ ኢሉ ምብላዕ ካብ ኣሜሪካ ኮይኑ ወይ ኣብ ካናዳ ኮይኑ ወይ ደቁ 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 ኣብ ደሓሽ ኣስፊሩ ከዓ እምባሕ ምበለ። እዚ ግን ኣይኮነን መሪሕነት ህዝባዊ ግንባር። ምናልባት ሓቅኹም ኢኹም፣ መለኮታዊ እዩ። መለኮታዊ ሓይሊ ስለ ዘለዎ ንኽትኣምንዎ ነጸግመኩም ክኸውን እዩ። እንታይ ዝገብር ዘሎ፣ ናበይ ገጹ እዩ ዝኸይድ ዘሎ፣ ስለምንታይ ዘይነግረና፣ ስለምንታይ ዘይዛረብ? ኣታ ንዓይ ከምዚ ከማይ እንድሕር ነጊሩ መንግስትናስ መንግስትና ሞይቱ ኢልኩም ዘይተልቅሱ ደኣ። ንዓይ ንከምዚ ከማይ እንድሕር መንግስቲ ዝነግር መንግስቲ ኣይኮነን እዚ። ከምዚ ናይ ወያነ መይቱ ኢልኩም ዘይተልቅሱ ደኣ። ሎማዓንቲ ዘይተነገረና፣ ሎማዓንቲ ዘይተዛረበ፣ ኢንተርቪው ዘይገበረ፣ ከምዚ ዘይገበረልና፣ ናበይ ከይድ ኣሎ ዘይነግረና፣ ሎማዓንቲ ተፈራሪሞም ብዛዕባ ምንታይ እዩ ፌርማ? ንዓይ ከምዚ ከማይ ዝነግር ተኮይኑ መንግስቲ ኣይኮነን ዝብላሽ። ባዕሎም ኮ እዮም ምሂሮምና ንዓና ካሶም መምሃራንና እኮ። ሓንቲ ሃገር ምስጢራ እንድሕር ዘይተዓቁር ኮይና ብላሽ እያ። ሰውራ ኤርትራ ናብ ዓወት ከብፅሖ ዝኸኣለ ምስጢሩ ስለ ዝዓቀበ እዩ። ተወዲኣ። ኣዴታትና ምስ ኣቦታትና ኣብ ፅርግያ ክሰዓማ ሪኢኹሞን ትፈልጡ ዲኹም? ሪኢኹሞን ትፈልጡ? እስኪ ድራየ እንተሎ ኣብ ፅርግያ ክሰዓማ ከምዚ ናይ ፀዓዱ ኣይትርእዩን ኢኹም። እወ፣ እዚ እንታይ እዩ? ባህልና እዩ። ህዝባዊ ግንባር ከዓ ባህሉ እዩ፣ ኣይነግርን እዩ። በቲ ዝሰርሖ ተግባር ግን የርእየና ኣሎ ዶ? እወ፣ ኣብ ስራሕ ወፊሩ፣ ኣብ ፖለቲካዊ ወፊሩ፣ ኣብ ህንፀት ወፊሩ፣ ኣብ ልምዓት ወፊሩ፣ ሓንቲ መዓልቲ ብህዝባዊ ግንባር ኣነስ ብዓይነይ ኣይረኣኹን ዝበለኒ ሰብ ተሎ ማይክ ክበኩም እያ፣ ክበኩም ይኽእል እያ። ነቶም ከምኡ ኢልኩም ትፍክሩ ትጭድሩ ማለት እዩ። ብዛዕባ እሱራት 10 ግዜ ምዝራብ። እሱር ኣብ ዓለም ሙሉእ ጓንታናሞ ኮይድኩም ክይዱ ሕተቱ። ክንደይ ሚልዮን ኣሎ ጓንታናሞ ተኣሰር? ገበነኛ ይእሰር። እሱር ቤት ዘይብላ ሃገር ኣላ ዝበሃል መን እዩ? እተን ብሰላም ዝፍለጣ በዓል ስዊዘርላንድ፣ በዓል ስካንዲኔቭ፣ እተን ሃገራት ስካንዲኔቭ፣ በዓል ሽወደን እዮም። ክንደይ እሱራት ኣለዉ? እሱራት ትብልኩም ዳኽላባት ዝኾነ እሱር ኣለዉ። ወዲ ንወዲ ዝሳረረሉ፣ ጓል ንጓል ዝሳረረሉ፣ ዝኸፍእ፣ ዘስካሕክሕ። እዚ እስር ቤት ኣብ ዓለም ሙሉእ የለን። ገበን ዝገበረ ኣብ ምንታይ ክትእትዎ ትደልዩ? ወይ ከምዚ ናይዞም ጨካናት እንዳቐተልካ ክትከይድ ተደሊኹም ንገሩና። ካህን እንድሕር ገበን ገይሩ ኣብ ኤርትራ ስለምንታይ ይእሰር? ሽኽ እንድሕር ገበን ገይሩ ስለምንታይ ኣብ ኤርትራ ይእሰር? ኮነሬል እንድሕር ገበን ገይሩ ስለምንታይ ይእሰር? ንምንታይ ደኣ እቲ መንግስቲ ኣሎ? እሞ ከምዚ ናይ ኢትዮጵያ በሎ፣ ሃገር እንዳተሸጠት፣ ሃገር እንዳበልዑ እንዳገረት ኢሉ ዘይረኣዩ ዶ ይፀንሑ? ስጋዕ ነፋሪት፣ ሄሊኮፕተር፣ መርከብ ብምልእታ እንዳሸጡ እዚኦም እቲ ህዝቢ ፀኒሑ። እዚ ከልቅስ ዘለዎ ወይለ። ንምንታይ ደኣ መቃለሱ ኣለዉ? ንምንታይ ደኣ መሪር ዋጋ ከፍሉ ኣለዎም ኣቦታትና? እንጂ ነቶም መራሕቲ ሃይማኖት ካህን ተኣሲሩ ከምዚ ዶ ጳጳስና ኣቦና፣ ኣቦኹም ኣይኮነን። ከማኹም ኣይወልድን እዩ። ዋላ ጌጋ ህልዎ ከማኹም ኣይወልድን እዩ። ከማኹም ዝወልድ ተኮይኑ ትረፎ። ካብ ከማኹም ምውላድ ወቲ ቆቢዕ ደርብዩ ከማ ንሱ መኻን ኮይኑ ክነብር ይሕሾ። ከምኡ ይኮነን ንሱ ተማሂሩ። ንዓቢ ጌርካ ንሃገርካ ምግምጣል፣ ንዓቢ ጌርካ ንቤተክርስትያንካ ምግምጣል፣ ንዓቢ ንንሕድሕድካ ኖ። ጌጋ ገይሩ ድዩ ኣይገበረን ድዩ፣ እቶም ምስኡ ዘለዉ እሳቶም እዮም ዝፈልጡ። ንዓይ እኮ ዘመደይ እዩ፣ ንዓይ እኳ ቀርበኒ፣ ንዓይ እኳ ከምዚ ኢሎ፣ ንዓይ እኳ ከምዚ ኢሎ፣ ካብዚ ዞባ እዚ ድውለድ ግደፍዎ፣ ኣብ መርዓ ሃይማኖት ኣብ ዞባ ኣይትእተው። ገበን ገይሩ ሓማሴና ይኹን ኩሉ ግዜ እንታይ ሰራያታይ ድሕር ገበን ገይሩ ቁልቁል ኣፉ ድፋእ ኣሎ። ናበይ ኢኹም ላዕልን ታሕትን ትብሉ? እሞ እቶም ጀነራላት እውን እኮ 30 ዓመት ኮይኖም ነዛ ሃገር እዚኣ ደምዮምላ፣ ከርተት ኢሎምላ፣ ዋጋ ከፊሎምላ፣ ተኣሲሮም ኣለዉ። ገበን ስለ ዝገበሩ እዮም። ስለዚ እስኻ ጳጳስ ኢኻ፣ እስኻ ካህን ኢኻ፣ እስኻ ሽኽ ኢኻ፣ ኣብ ኤርትራ ከምኡ ኣሎ ድዩ? ከምኡ እንድሕር ኮይኑ እቲ መንግስትና እሞ ምገደፍናዮ ከማን። ዋላ እቲ መንነት ትትረፈና ምበልና። ዝሓየለ እንድሕር ድረግፃ ኮይኑ፣ ድረገፃ እንድሕር ኮይኑ፣ ናይ ብሓቂ እዚኣ መብራት ትብላ ዘላ፣ ኣቕልቡላ፣ እዛ ታሕቲ ጓል ሃይለ ትብላ ዘላ። ደሓር ክገልፃ እያ መወዳእታ፣ ኣብዚ ሒዘያ ኣለኹ። ሕጂ እዚ እዩ እሞ ካብ ከምዚ ንውፃእ፣ ነንሕድሕድና ንፋቐር፣ ነንሕድሕድና ንካበር፣ እቶም ኣብ ዲያስፖራ ዘለና ነንሕድሕድና ከዓ ንተሓላለ። ነንሕድሕድና ተሓላሊና፣ ነንሕድሕድና ከዓ እቕረ እቕረ ተባሂልና፣ ከም ሃጉር፣ ከም ህዝቢ ባህልታትና እናዓቀብና፣ ክብርታትና እናዓቀብና፣ ነዛ ሃገር ተደሊና ገሽና ዲና ንኸዳ፣ ተደሊና ንምለሳ፣ ኣእዳውናን ኣፍናን ግን ብዛዕባ ኣብታ ሃገር ኣይነዋጣውጥ። ዝመጽእ ፍታሕ የለ፣ ዝመጽእ ለውጢ የለ። እቲ ሃገር ናይ ገዛ ርእሳ ሕጊ ኣሎ። ኣብዚ መጺኻ በኺኻ ነቢዕኻ ተምጽኦ ለውጢ ገለመለ የለ። ለውጢ ከምጽእ እየ ዝብል ዘሎ ካህን ይግደፍ፣ ኣታ መስቀል ይኺድ እንደ ሳሕል። እንደ ኸሊእ ወይ ነቲ ካህን ከፍትሖ እዚ ኸኣ ምምኽኔታ ይበሃል። ኣነ ናይ ክብሎ ግዛየ ዶ፣ ናይ ሰራየ ዶ፣ ናይ ሓማሴን ዶ፣ እዚ ኸዚ ተኣሲሩ ዘሎ ናይ ሓማሴን ዶ፣ እቶም ደቂ ሓማሴን ደቂ ሰራየ ዝቃወም ዘሎ ብዛዕባ እዚ ንሓማሴን ኢሉ እንድሕር ቅሽነት ናበይ ኢኹም ስልኩም ደይኮን ታቱ? እሱ ኣብ ከምዚ ስኢልኩም ላዕልን ታሕትን ኣይትበሉ። ሓቂ። ካልእ ኣብዚ ናይ ሎማዓንቲ ናሃልኩም መቸም ልዕሊ 1000 ክኸውን መጺእኒ ኣሎ። እዋናዊ ትብል እያ። እዋናዊት እያ ናይ ሎማዓንቲ። እዋናዊ ሚኒስትሪ ጥዕና ኮሮና ዝበሃል ህፁፅ ሓበሬታ ደይኮነ፣ ህፁፅ ንሕና ሓድነት የድልየና። ብዛዕባ ሕክምና ፍልስፍና ናይ ቻይና፣ ናይ ኣሜሪካ፣ ናይ ኡጋንዳ ግደፍዎ። ኣነ ማይ ከይሰቱ ዶ ገለ መለ ዶ ገለ። ኣብ ሓፂር ምዕባለ ንሕና ነንሕድሕድና ኢድ ሃናፂ ዝኾነ ሓሳብ ዘለዎ፣ ሃናፂ ዝኾነ ንዓና ከድሕነና ዝኽእል ሕድሕድ ቅድም። ብዛዕባ ኣብ ቻይና ዘሎ ሕክምና፣ ብዛዕባ ኣዘዝቲ በራጊት ንሕና ዘድልየና ሕድሕድ ምክብባር፣ ህፁፅ ነንሕድሕድ፣ ህፁፅ ኣብ ነንሕድሕድና ኢድ ምዃን። እዚ ዘድልየና ዘሎ። ካብዚ ወፃኢ ህፁፅ ናይ ቫይረስ፣ ህፁፅ ናይ ገለ፣ ኣይ ናይ ቫይረስ። ኣውስትራልያ ሎማዓንቲ ተረኺቡስ ንክንደይ ሚልዮን ዓለም እዩ ሕጂ መድሃኒት ተሰሪሑስ ክዕደለሉ። ኣነ ግርም ዝብለኒ ኣብ ህውተታ ገለገሌኹም እኳ ገለ ምሽ ኣለኹም ንክትፍለጡ ኢልኩም እዮም ፖስት ትገብርዎ መስለኒ። ኣብ ኣውስትራልያ ተረኺቡ ኣሎ መድሃኒት ሎማዓንቲ። ኣብ ኣውስትራልያ ተመራመርቲ እንድሕር ረኺቦሞ ሲ ኣብ ቻይና ጥራሕ ደሎ ከማንስ ብሓንቲ መዓልቲ ክንደይ ሚልዮናት እያ ክሰርሓሉ መድሃኒት። ናይ HIV ቫይረስ ኤድስ ተረኺቡ ካብ ዝበሃል ክንደይ ዓመት ኣበይ ናይ ዓለም ተዘርጊሓ ዲኹም ትፈልጡ? እዚ ቫይረስ ባዕላቶም ዝሰርሕዎ እዩ። ቻይናውያን በዚሖም ክውሕዱ እንድሕር ደልዮም ከምኡ ገይሮም ከውሕድዎም እዮም። ኤውሮጳውያን ተውሒዶም ተበዚሖም ከዓ ከምኡ ገይሮም ከውሕድዎም እዩ። እዚ ናቶም እዩ። ስለዚ ኣብ ሚኒስትሪ ጥዕና ኣቲና ባዕልና ሚኒስትሪ ጥዕና ካብ ምዃን ግን ተኻናኺንና ንዓና ግን ጥዕናና፣ ህዝብና ይስቕለል ኣሎ፣ ህዝብና ሕነቕ ኣሎ፣ ህዝብና መውት ኣሎ ኢና ዘለና። ህዝብና ተሰዲዱ ኣይጠዓሞን ንብል ኣለና። ብሃይማኖት ተመቃቂሉ ደው ነብሎ። እዚ ብፖለቲካ፣ ፖለቲካ ዝበሃል ኣይሰርሕን እዩ። ፖለቲካ ገዲፍካዮ መፂኻ፣ ሃይማኖት እውን ገዲፍካዮ ኢኻ መፂኻ። እዚ ስቕ ኢልካ ኣነ ሃይማኖተኛ፣ ኣነ ፖለቲከኛ፣ ሃይማኖተኛ የለ ኣብዚ ዲያስፖራ ዋላ ፖለቲከኛ የለ። ኣነ ውልቀይ ናይ ማንም ዝኾነ ይኹን ናይ ሃይማኖትን ናይ ፖለቲካን ኣነ ኣብዚ ፓርቲ ኣለኒ፣ ከምዚ ኣለኒ፣ ከምዚ ኣለኒ ዝብለኒ ሰብ ዋላ እቶም ሃገራውያን እየ ዝብለኩም። እዚ ስቕ ኢልካ ግዜኻ መጥፍኢ፣ ግዜኻ ምህለኺ። ንሕና ሃገራውያን ኢና። ኣንጻር ሃገርና፣ ኣንጻር ባህልና፣ ኣንጻር ታሪኽና ዝኸደ ደው ክንብል መሰል ኣለና። ካብኡ ሓለፈ ኣብ ነንሕድሕድና ዘባእስ ብሃይማኖት ብፖለቲካ ግን የብልናን። ደጋፊ መንግስቲ የብልና፣ ተቃዋሚ መንግስቲ የብልና። ተቃዋሚ ሃይማኖት የብልና፣ ደጋፊ ሃይማኖት የብልና። ንሕና እዚ ኢና ንፈልጥ፣ ካልእ የለን። እዚ ኣቦና ኣቦና ትብሉ መመኽኔታ ግን ነቦኹም እንድሕር ሓቂ ኣለኩም፣ እቶም ትፈትዎ ኢኹም ትብሉ ጸሎት ግበሩ። ዝሰምዓኩም እንተኾይኑ ግን ቅኑዓት እንተኾንኩም ብጸሎት ፍታሕ እዩ። እቲ መጽሓፍ ግን ተምሃርዎ። ኣነ እቶም ኣቕሽሽቲ ናይ ብሓቂ እየ ዝብለኩም፣ እዞም ጴንጤ ሓቆም እዮም ሓደ ሓደ ግዜ። በርከ ሸምዲዶም እዮም ኣብ ርእሶም ንሶም፣ እቲ ንሰብ ከጠራጥር ዝኽእል ሕዝዎ እዮም። እዚኦም ኣቕሽሽቲ ኢና ዝብሉኻ ግን እንዴ ተፍርሑና ኢኹም ብጣዕሚ። መራሒ ሃይማኖት ክበኣስ ኣነ ኣብ ህይወተይ ሙሉእ ቀሺ መስቀል ሒዘ ክሃርመኒ ተመፅየ ክሃድም ጥራሕ ይደለኒ። ክፃረፈኒ ተመፅዩ ኖ እግዚኣብሔር ኣምላኽ ባዕሉ ክበኣስ ኣይደልን። እዚ ክትብል ኣለካ እምበር ንስኻ ዝገበረኒ ክገብረ ኣነ ናይ ቀሺ ኢለ እየ ዝልዕል። ስም ንስኹም ፀዊዕኹሞ ነቲ ጳጳስ ኣይፀዊዕኹሞ፣ ቀዲስኩም ብዛዕባ ኣይቀዲስኩም ክንድዛ ፍረ ኣድሪ ትኸውን ፅድቅን ሓይጣትን ትውስኽሉ ከም ዘይብልኩም ግን በዚ ኣጋጣሚ ኣነ ክነግረኩም እደሊ። ክንድዚኣ ሓደ ካህን ነዚ ተኣሲሩ ዘሎ ጳጳስ ኣብ ቤተ ክርስቲያን ስሙ ፀዊዑ ናይ ፀዊዑን ተምፅሉ ለውጥን ፍታሕን ሽግርን ግን የለን። ደው ኣብልዎ። ካብ ኩሉ ንህዝብና መቃቂልኩሞ ዘለኹም ግን እስኹም ኢኹም እሞ ልቢ ይፍጠረልኩም ሰማይ ምድሪ ዝፈጠረ ኣላህ ኣብለኩም። ልቢ ይፍጠረልኩም ሰማይ ምድሪ ዝፈጠረ ኣምላኽ፣ ምሕረት ይውርደልኩም፣ መንፈስ ቅዱስ ይዕሰለልኩም እግዚኣብሔር። እንታይ ክንብለኩም ካብኡ ሓሊፍና? ስለዚ ሲ እዚ ናይ ሎሚ ምሸት መደብና መደብ ደቂ ሓደ ልቢ ናፃ ዘተ ከዓ ምናልባት ሎሚ ምሸት ባዕለይ ሒዘዮ ኣይድበልኩምን፣ ኣብዚ ፕራይቬት የለኹምን፣ ኣብዚ እኳ ክትብሉ ፀኒሕኩም ግን ኣብዚ ስለ ዘየለኹም ዕድል ኣይሃብኩኹምን። ሓደ ክርኢ ፀኒሐ ኣብዚ ደሴት ይመስለኒ ማይክል። ብዝኾነ ናይ ሎሚ ምሸት መደብና መደብ ደቂ ሓደ ልቢ ናፃ ዘተ ብፍላይ ኣብ መወዳእታ ክብሎ ዝደሊ ሕሉፋት ሃገራውያን፣ ሕሉፋት ፖለቲካውያን፣ ሕሉፋት ተቃወምቲ፣ ሕሉፋት ሃይማኖታውያን፣ ሕሉፋት ደገፍቲ ሃይማኖት ወይ ተቃወምቲ ሃይማኖት ግን ኣይንኹን። ኩሉ ካብ ኤርትራ ዝወፀ ሓሳዊ፣ ሰራቂ፣ መታለሊ ከምዚ ኸማይ፣ ካሕዳም፣ ጠላም፣ ሕድሪ ሰማእታት ዝጠለመ ከምዚ ኸማይ። ኣነ ቅኑዕ እየ ዝብለና ኣብ ዲያስፖራ ዘሎ ሓሳዊ ብሎ ኣነ ቅድም። ከም ከብዲ ኢድና ንፋለጥ ታሪኽና፣ ከም ከብዲ ኢድና ንፋለጥ ከዓ ግብርና። በየን መፂና? በዚኣ ፈታኒት ዝኾነት ምድና መፂና ኩላህና። ካህን ክትመፅእ ከለኻ እንታይ ኢልካ? ኣብዚ ኣሳለም ኣይትሓሱ ብለካ ካህን። ህዝባዊ ግንባር ክቐትለንን ክሓርደንን ኢልካ ኢኻ ወረቐት ትወስድ። ካብዚ ዝኸፍእ ሓሶት ኣሎ? ናቱ ክሓሱ ኢኻ ኸ ወርሒ ወርሒ ናቱ ገንዘብ ትወስድ። ወርሒ ወርሒ ናይቲ ድሓስኻሉ ብሓሶት ትነብር ከም ዘለኻ ካህን ትፈልጥ ዶ ኣብዛ ዓለም? ብሓሶት ትነብሩ ኣለኹም። እናሓሰኻ ክቁረብ ድዩ? ኣይቁረብን። እሱ ኸዓ ሓዊ ኮይኑ ደቃፅለኩም ዘሎ፣ ነንሕድሕድኩም ደባልዓኩም ዘሎ። ብናይ ሓሶት ዝወሰድኩሞ ወረቐት ብናይ ሓሶት ገንዘብ ከዓ ትነብሩ ኣለኹም። እዚ ቆሪብኩም ኣይቆሪብኩም ተምፅኦ ፍታሕ ገለ እዚ እዩ ከዓ ደቃፅለኩም ዘሎ ዝብል ርድኢት ኣለኒ እሞ ኣብ ልብኹም ተመለሱ። እግዚኣብሔር ኣምላኽ ከዓ ቅረበለልኩም። ብዝኾነ እቲ ህዝብና ግን ኣብቲ ንሕና ንኣምነሉ ታቦት ናይ ኤርትራ ዘለዎ ኣብኡ ኮይድና እንተጸለና፣ ኣብኡ ኮይድና እንተሰገድና፣ ናይ ውልቅና ሓጢኣትና ኣራጊፍና ንገዛና። እዚኣ እናበልኩ ናይ ሎሚ ምሸት፣ እዚ ኣብ እስራኤል ተፈጢሩ ዘሎ ግን ዓበይቲ ዓዲ ተለኹም እውን ካብቶም ኣቕሽሽቲ ዝተዓበኹም ማለት እዩ። ነዚ ጉዳይ እዚ መዕለቢ ክትገብርሉ በዛ ኣጋጣሚ ምሕጽንታና ነቕርብ። መደብና መደብ ደቂ ሓደ ልቢ። ዝኾነ ነገር እንተሎ ኸዓ ሓቢርና ምሳኹም ኣለና። ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ከምቲ ኩሉ ግዜ ንብሎ ንሕና ክብርን ሞገስን ክንብል ከለና እንታይ ማለት እዩ ክብርን ሞገስን? ከኽብርን ከመጉስን ዝኽእል ተግባር ምስ ንገብር ንሰማእታትና ንብል። ሰማእታትና ኣብ ሃይማኖት ኣቲና እንድሕር ንበኣስ ኣለና። ሰማእታትና ዘይከውን ኣብዚ ሃገር ደሎን ዘየለን እንድሕር ዑዕ ንብል ኣለና። ሰማእታትና ኣይምጎሱን እዮም፣ ኣይከብሩን። ክንሕይኾ ኣለና ዋላ እቲ ቃል ንዛረብ። ዝኽሪ ሰማእታት ንግበር ክትብል ኮንካ፣ ንሰማእታት ዝኽሪ ክትገብር ተኾንካ፣ ቅድም እቲ ንሳቶም ንምንታይ ዕላማ እዮም ተሰዊኦም ምፍላጥ ኣዝዩ ኣገዳሲ እዩ። ዕላማታቶም ንጹር እዩ። ብሃይማኖት፣ ብዓሌት፣ በውራጃ፣ እዚ ኩሉ እዚ ምፍልላይ ናጻ የብኦም። ንሕና ከምኡ እናገበርና ግን ከምኡ ትገብር። ስብሃት በል ብለካ፣ ስብሃት ብዛዕባ ምንታይ? ስብሃት ብዛዕባ ኣውራጃ፣ ብዛዕባ ገለ። ከምኡ ይኮነን ትሕቶ እሞ ኣብዚ ልቢ ግበሩ። እቲ ኣትይኩም ዘሎ ሕማም ባዕልኹም ኣውፅኦ እሞ ብዝኾነ ክብርን ሞገስን ነቶም ጀጋኑ ሰማእታትና፣ ስንኩላትና እውን ምንኣስ ሰማእታትና እዮም። ንዕኦም ከዓ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንህዝብን መንግስትን ኤርትራ ኹን። ዓወተ እግሪ ሕግ ገቢል ኤሪትርያ።